ኣብ ዝተፈላለየ ከባቢታት ዓለም ብምዃን ኣብ ከተማ ዙሪክ ስዊዘርላንድ ንዝፍኖ መደባት ሬድዮ ብርሃን እትከታተሉ ዝኸበርኩምን ዝኸበርክንን ተኸታተልትና ከመይ ኣለኹም? ምውህሃድ ዝምልከት ወርሓዊ መደባትና ሒዝና እንሆ ኣብ መስመር ንርከብ። ፈለማ ዝሓለፈ ወርሒ ንዝተጸንበለ ሃገራዊ በዓል ስዊዘርላንድ ዝምልከት ሓጺር ጽሑፍ ከነቕርብ ኢና። ቀጺልና ድማ ንሓገዝ ማሕበራዊ ድሕነት ማለት ሶሻል ዝምልከት ዘካየድናዮ ቃለ መጠይቕ ክስዕብ እዩ። ጽሬት ኣከባቢናን ነብስናን ዝምልከት ኣገዳሲ ጽሑፍ ምስ ኣቕረብና ድማ ዕዱም ጋሻ ሬድዮ ብርሃን ክህልወና እዩ። ብስራሕ ነብስኻ ምኽኣል ኣገዳስነቱን ዝድህስስ ትሕዝቶ ወይ ከኣ ዕዱም ጋሻ ቀሪብና ኣለና። ከም መኽፈቲ ክኾነና እምበኣር፣ ኣብ ዝሓለፈ ሰሙናት ብሞት ናይ ዝተፈለየና ክቡር ኣቦና ገዲም ስነ ጥበበኛ መምህር ኣልኣሚን ዓብደለጢፍ ዓባይ ኣባሻውል እትብል ደርፊ ክንጋብዘኩም ኢና። እንሆ ናባኹም ነብላ። ክሳብ ፍጻመ መደባትና ደጊምና ምክትታልኩም ብኽብሪ ንዕድም። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይ ሰኽታም ኔርኪ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ምስ ደስታ ንእስነት እታ ዝዓበኹላ፣ ዓባይ ኣባሻውል ናይ ስልጣነይ ጩራ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳ ኻበሉኒ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳ ኻበሉኒ። በቲ ሓደ ወገን ሓዘን ክኾነኒ፣ በቲ ሓደ ድማ ደስታ ይስምዓኒ። Mein Name ist Feli Baghdadi, ich bin Sozialarbeiterin seit 25 በሻ ውላደ ንእስነተይ፣ ካባኺ ወሲደዮ ዝኾን ንብረተይ፣ ሓወልቲ ትኹንኪ እዛ ደርፊ ናተይ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ መዕበይ ሰኽታም ኔርኪ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ መዕበይ ሰኽታም ኔርኪ። 1 ነሃሰ ሃገራዊ በዓል ስዊስ። ባሕቲ ነሃሰ ኣብ ስዊዘርላንድ ዓመታዊ ብልዑል ድምቀትን እትጽምበል ዕለት እያ። ከምቲ ኣብ መደባትና እነቕርቦ፣ ኢንቴግሬሽን ወይ ምውህሃድ ንመዓልታዊ ንጥፈታት፣ ልምድታት፣ ክብርታት፣ ባህልን ስርዓትን ናይ እትነብሮ ሕብረተሰብ ምፍላጥ ስለ ዝኾነ፣ እዛ ብስዊሳውያን ልዑል ክብሪ ዝወሃባ ዕለት ብሕጽር ዝበለ ክንገልጻ ክንፍትን ኢና። ሰለስተ ካንቶናት ወይ ዞባታት ማለት ሽቪዝ፣ ኡርን ኡንተርቫልደንን ካብቲ ዘጋጥመን ዝነበረ ግዳማዊ ወራራትን ምዝመዛን ንምክልኻል ክሓብራ ብምርድዳእ ኣብ ነሃሰ 1291 ኮንፌደሬሽን ስዊስ መስሪተን። እተን ካልኦት ካንቶናት ድማ በብሓደ ኣብቲ ውህደት ተጸንበራ። ብ1815 ከኣ ካንቶናት ሳንጋለን፣ ኣራው፣ ግራውቡንደን፣ ትርጋው፣ ቩት፣ ቴሲኖ፣ ቫሌዝ፣ ኑሻቴልን ጀኔቫን ካብቲ ዝነበረን ከፊላዊ ኣባልነት ምሉእ ኣባልነት ኮንፌደሬሽን ተዋህበን። እዛ ስዊስ ከም ሃገር ሓደ ቅርጺ ሒዛ ንኽትነብር መበገሲት ዝኾነት ዕለት ብ1891 ክብርቲ ዕለት ኮይና ተጸንቢላ። ካብ 1891 ክሳብ 99 ድማ ዓመታዊ ትጽንበል ነበረት። እንተኾነ ወግዓዊት ሃገራዊት በዓል ኮይና ዝተኣወጀትሉ 1994 እዩ። ስዊዘርላንድ ኣብ ግዝኣት ባዕዲ ዘይኣተወትን ንናጽነት ፍሉይ ቃልሲ ስለ ዘየካየደትን ሃገራዊ በዓል ናጽነት የብላን። እንተኾነ ከምቲ ኣቐዲሙ ዝተጠቕሰ እዛ መዓልቲ እዚኣ እተን ነናይ በይነን ምምሕዳር ዝነበረን ካንቶናት ተወሃሂደን ሓንቲ ሃገር ንኸቑማ መሰረት ስለ ዝኾነተን ሃገራዊ በዓል ኮይና ብድምቀት ትጽንበል። እዛ ብዝተፈላለዩ ባህላዊ ምርኢታትን ርችታትን መዘናግዒ መደባትን ክሳብ ምምሕዳር ከባቢታት ዝወርድ መደባት ዝስርዓላ ዕለት እዚኣ ኣብ ወጻኢ ሃገራት እውን ብብዝሒ ስዊሳውያን ኣብ ዝርከቡለን ሃገራት ብድምቀት እያ ትጽንበል። ንኣብነት ኣብ ሕቡራት መንግስታት ኣሜሪካ ኣብ ከተማታት ኒውዮርክ፣ ዋሽንግተን ዲሲን ማንሃታንን ዝርከቡ ስዊስ ኣሜሪካውያን፣ ስዊሳውያንን ኣዕሩኽቶምን ብምርኢታት ፍርያት ስዊስን መግብን መስተን ይጽንብልዋ። ኣብ ካልኦት ሃገራት ዝርከቡ ስዊሳውያን እውን በብዓቕሞም ዘኪሮማ ይውዕሉ። ስዊስ ብ1848 ቅዋም ኮንፌደሬሽን ስዊዘርላንድ ኣጽዲቓ። ብ1874 ድማ ነቲ ዝነበረ ቅዋም ብምምሕያሽ ስዊዘርላንድ ካብ ኮንፌደሬሽን ናብ ፌደራላዊ ምእኩል መንግስቲ ተሰጋገረት። ስለዚ እንደገና ብ1999 ምምሕያሽ ዝተገብረሉ ን169 ዓመታት ዘገልገለ ቅዋም ኣለዋ። ኣስመራ፣ ኣስመራ ወለላይ፣ ኣንታ ኸመይ ኣላ ኣመና ናፊቐያ ዝሓበን ኤሪትራ። ናፍቖት ሕሱም እዩ፣ ከቢድ እዩ ብእውነት። ተፈራሪቑኒ እምበር ኣይከኣልኩን ኣነ ስኢነ ቅሳነት። ምኽኣል ስኢነዮ ኣስመራይ ናፍቖት፣ ካባኺ ተፈሊኻ ከመይ ክከኣል ህይወት? ከመይ ከ ዘይናፍቕ ይናፍቐኪ እምበር፣ ዝሓለፈ ኩሉ ህይወት እንድየ ዝዝክር። ወትሪ ይዝክሮ እቲ ገዛውትና፣ እቲ ዝዓበናሉ ሓመዱ ቁሒምና፣ ፍስሃ ዝዘርኣልካ ጥዑም ክሊማኺ፣ እናሻዕ ዝናፍቕ ዘይምኖ ፍቕርኺ። ምልኩዕ ጎደናኺ ሸናዕ ክንብለሉ፣ ክንሕጎስ ክንጻወት ምስ የዕሩኽ መዛኑ። ንእስነት ከነሕልፍ ኣብ ምዉቕ ሕቑፎኺ፣ እቲ ዘይምኖ ህይወት ኣስመራይ ምሳኺ። መሪር ትዝታኺ ሱር እናሰደደ፣ ድቃስ ከሊኡኒ ልበይ እናንደደ፣ ኮፍ ኢለ ክሓስብ ንዓኺ ክዝክር፣ መሬት ይዓርበኒ ውዒለ ይሓድር። ኣስመራየይ ኣስመሪኖ ጻዕዳ፣ ይናፍቐኪ እምበር ኣስመራ ዝያዳ። ኣስመራየይ ኣንቲ ሓላል ኣደ፣ ከመይ ከ ዘይናፍቕ ሕቑፈኺ እንድየ ለሚደ። እንድዕለይ እንድዕለይ ሎምስ፣ ክሳብ መዓስ እየ ኣስመራ ብናፍቖት ክሕመስ? ኣስመራ የስመራ፣ ኣስመራ ወለላ፣ ኣንታ ኸመይ ኣላ ኣመና ናፊቐያ ዝሓበን ኤሪትራ። ናፍቖት ሕሱም እዩ፣ ከቢድ እዩ ብእውነት። ተፈራሪቑኒ እምበር ኣይከኣልኩን ኣነ ስኢነ ቅሳነት። ዋላ ተጸገብኩ ተዓንገልኩ ከብደይ፣ ዋላ ተተኸደንኩ ተጻዕደኹ ክዳነይ፣ ደገይ ኣብ ለጅሊጁ ውሽጠይ ተዘይቀሰነ፣ ታይ ትርጉም ኣለዎ ሕልና ተዘይዓገበ? ኣብ ኢድካ ዘሎ ወርቂ ዳርጋ ጨርቂ እንዳኣሉ ምስ ሰኣንካዮ ኢኻ ብትዕሳት። ወይዘሮ ቬሬና ባግዳዲ ትበሃል። ን25 ዓመታት ኣብ ማሕበራዊ ኣገልግሎት ሰሪሓ። ፈለማ ኣብ ከተማ ዙሪክ ኣብ ህዝባዊ ኣገልግሎት ነጢፋ። ኣብዘን ዝሓለፋ 9 ዓመታት ከኣ ኣብ AOZ ትሰርሕ ኣላ። ንደገፍ ማሕበራዊ ድሕነት ወይ ሶሻል ዝምልከት መብርሂ ክትህበና ተወኪስናያ ነይርና። ነዚ ዝስዕብ መልሲ ከኣ ሂባትሉ። Also die Sozialhilfe basiert eigentlich auf der Bundesverfassung der Schweiz, wo es einen Artikel gibt, jede Person in Not hat Anspruch oder Recht auf Hilfe. Und die Sozialhilfe ist in der Schweiz kantonal mit kantonalen Gesetzen geregelt. Jeder Kanton hat ein eigenes Sozialhilfegesetz und zuständig für die Auszahlung der Sozialhilfe ist die Wohngemeinde, wo die Leute wohnhaft sind oder wo sich jemand aufhält. Die Sozialhilfe wird aus verschiedenen Kassen finanziert. Das hängt davon ab, ob man einen Bürgerort hat vom Wohnkanton oder außerhalb vom Wohnkanton oder ob man asylsuchend ist oder vorläufig aufgenommen oder Flüchtlingsstatus hat. Das sind verschiedene Kassen, die da eine Rolle spielen. Auch Gemeinde in Gemeinde, oder? Bei Flüchtlingen und vorläufig aufgenommenen Asylsuchenden ist in der ersten Phase nicht die Gemeinde die zahlende Stelle, sondern das ist der Kanton und ein Teil vom Geld kommt auch vom Land, also vom Bund. ኣብ ከተማ ዙሪክ ዝርከቡ ስደተኛታትን ሓተትቲ ዕቑባን ሓገዝ ማሕበራዊ ኣገልግሎት ይረኽቡ እዮም። እቲ ዝወሃብ ማሕበራዊ ኣገልግሎት እንታይ እዩ? ስለምንታይ እዩ ኸ ዝወሃቦም ኢልና ምስ ሓተትናያ፣ ኣብ ሃገራዊ ቅዋም ስዊዘርላንድ ብዝሰፈረ ዓንቀጽ መሰረት ኩሉ ዝተሸገረ ወይ ሓገዝ ዝደልዮ ሰብ መሰረታዊ ሓገዝ ክረክብ መሰል ኣለዎ። ኣተገባብራ ወይ ኣወሃህባ እዚ ሓገዝ እዚ ካብ ካንቶን ናብ ካንቶን ይፈላለ እዩ። ነፍሲ ወከፍ ካንቶን ብዝሓንጸጸቶ ሕግን ኣገባብን ተተግብሮ። እቲ ዝነብሩሉን ኣከባብን ምምሕዳርን ካልእ ክተሓጋገዝ ዝደልን ብምትሕብባር ይፍጽሞ። እቲ ምወላ ኣብ ኩነታቱ ሓገዝ ዘይውሃብ ይምርኮስ። ብመሰረት ዘለዎ ወረቐት ማለት ስዊሳዊ ዜግነት ዘለዎ፣ ዕቑባ ዝተዋህበ ግዜያዊ ወረቐት ጥራይ ዝውንን ወይ ድማ ዕቑባ ኣብ ምሕታት ዝርከብ ተራእዩ ብዝተፈላለየ ትካላት ይምወል። ነቶም ሙሉእ ዕቑባ ዝተዋህቡ፣ ግዜያዊ ወረቐት ዝረኽቡን ሓተትቲ ዕቑባን ዝወሃብ ገንዘባዊ ሓገዝ ወይ ምወላ ኣብ ካንቶን ሃገራዊ መንግስትን እዩ ዝወሃብ። እዚ ገንዘብ እዚ ድማ ካብ ካልእ ሃገር ወይ ትካል ስደተኛታት ዝመጽእ ዘይኮነ፣ ካብቶም ኣብዛ ሃገር ዝርከቡ ሰራሕተኛታትን ይኹን ትካላት ዝቑረጽ ግብሪ እዩ ዝመጽእ ክትብል መሊሳ። ስዊሳ እውን ተቋዳሲ ናይዚ ሓገዝ እዚ ክኸውን ይኽእል ዶ ወይስ ንስደተኛታት ጥራይ ዝምልከት ኢልና እውን ሓቲትናያ ነርና። ዘለዎ ወረቐት ብዘየገድስ ኩሉ ሰብ ሓገዝ ክረክብ መሰል ከም ዘለዎ፣ AOZ ድማ ነቶም ወረቐት ዘለዎምን ዘይብሎምን ብማዕረ ከም ዘገልግል ብምጥቃስ፣ እቶም ሙሉእ ተቐባልነት ዝረኸቡ ክሳብ 5 ዓመት ዝገብሩን ዝወሃሃዱን ነቲ ዕቑባ ሓቲቶም ኣብ ምጽባይ ዝርከቡ፣ ከምኡ ድማ ንወረቐት ዘይብሎም ብሓፈሻ ንኹሉ ሓገዝ ዘድልዮ ደገፍ ከም ዘይፍለዮ ኣብሪሃ። እዚ ኣገልግሎት ማሕበራዊ ድሕነት ወይ ሶሻል መልክዑ እናቐያየረ ብምምፅኡ ልክዕ ዝጀመሩ እዋን ምፍላጥ ኣሸጋሪ ምዃኑ ዝጠቐሰት ወይዘሮ ቨሬና ባግዳዲ፣ ፈለማ ቤተ ክርስቲያናት ንድኻታት ክሕግዛ ዝጀመርኦ ብስሩዕ ንዝተጸገሙ ምሕጋዝ ዝብል ብደረጃ ካንቶናትን ወይ ማእከላይ መንግስቲ ከም እተሰጋገረን፣ ከምቲ ኣቐዲሙ ዝተባህለ እቲ ዝግበር ሓገዝ ካብ ሰራሕተኛታት ዝቑረጽ ግብሪ ጥራይ ዘይኮነ፣ እቶም ስራሕ ዘይብሎም እውን ገለ ከም ዝቑረጸሎም፣ ብዘይካዚ እውን ካብ ኣልኮላዊ መስተን ሽጋራን ከምኡ እውን ካብ ዓበይቲ ንኣሽቱን ትካላት ካብ ዝእከብ ግብሪ ከም ዝወሃብ ኣረጋጊጻ። እዚ ዝግበር ሓገዝ ብሓባራዊ ድሕነት ንጹር ኣይኮነን። ገሊኦም ብዙሕ ገንዘብ ይወስዱ፣ ገሊኦም ከኣ ውሱን። ኣብ ገለ ቦታታት ስራሕ ዘለዎም እውን ሰባት እውን ሓገዝ ይግበረሎም፣ ኣብ ካልእ ግን የለን። ኣበይ እዩ እቲ ፍልልይ? እንታይ መለክዒታት ኣለዎ? ኢልና ምስ ሓተትናያ ድማ ሰለስተ መሰረታውያን ሕግታት ከም ዘሎ፣ ንሱ ኸኣ ቀዳማይ ሙሉእ ዕቑባ ዝተዋህቡ፣ በ ዝተዋህቡ ወይ ሰ ዘለዎም ወይ እውን ስዊሳዊ ዜግነት ዘለዎ ሓገዝ ማሕበራዊ ድሕነት ክረኽቡ መሰል ኣለዎም። ካንቶናት በቲ ዘውፅኦ መምርሒታት ማሕበራዊ ድሕነት ኣገልግሎት ደገፍ ይህባ። ካልኣይ፣ ነቶም ሕቶ ዕቑባ ኣቕሪቦም ኤን ግዜያዊ ወረቐት ዝተዋህቡ፣ ተዋሂቦም ሕቶኦም ኣብ ምጽራይ ዝርከብ ዝወሃብ ኮይኑ ኣዝዩ ትሑት ሓገዝ እዩ። ሳልሳይ ድማ ነቶም ሕቶ ዕቑባኦም ተቐባልነት ዘይረኽበ ማለት ኔጋቲቭ ዝተዋህቦም እዩ። እዚኦም ሕቶኦም ስለ ዝተነጽገ ዝረኽብዎ ሓገዝ ህይወቶም ንኽትቅጽል ዘድልዮም ትሑት ሓገዝ ጥራይ እዮም ዝረኽቡ። ንኢንቴግሬሽን ዝምልከት ሓገዝ ከም ኣብነት ቋንቋ ንኽምሃሩ ዝኽፈለሎም ገንዘብ የለን። ዝግበረሎም ሓገዝ ንኽራይ ገዛን መድሕን ጥዕናን የጠቓልል። ከም መጸበይ ህጻናት፣ መዘናግዒ ወይ ልምዲ ዘማልእ ሓገዝን ካልእ መሰረታዊ ዘይኮነ ሓገዛትን ከም ዘጠቓልልን ኣረዲኣ። ንስደተኛታት ሓገዝ ማሕበራዊ ድሕነት ምሃብ ክሳብ ክንደይ ኣገዳስነት ኣለዎ እትብል ሕቶ ምስ ኣቕረብናላ ኸኣ፣ እቲ ዝግበር ደገፍ ካብ ካንቶን ናብ ካንቶን ወይ ድማ ካብ ምምሕዳር ናብ ምምሕዳር ከም ዝፈላለ፣ ንኣብነት ኣብ ካንቶን ዙሪክ እቲ ቋንቋ ንምምሃር ዝግበር ወጻኢ ብAOZ ይሽፈን። ኣብ ካልእ እንተርኢና ንኣብነት ገለ ካንቶናት እቲ ንመምሃሪ ቋንቋ ዝኽፈል ገለ ክፋሉ ብቤት ጽሕፈት ምምሕዳር ይኽፈል፣ እቲ ዝተረፈ ድማ መወልቲ ይኸፍልዎ። ኣብ ካልእ ከኣ ነቶም ወረቐት ዘይተዋህቡ ብመሰረቱ ቋንቋ ዘየምህራ ኣለዋ ክትብል መሊሳ። ቀጺላ ኸኣ፣ ዕቑባ ዝሓተተ ስደተኛ ካብ ቤት ጽሕፈት ኢሚግሬሽን በርን ሕቶኡ ተቐባልነት ምስ ዝረክብ ወይ ግዝያዊ ወረቐት ምስ ዝወሃቦ ግን ናይ ኢንቲግሬሽን ጠለባቱ ክማላእ መሰል ኣለዎ። ኣብ ዝተመደበሉ ቦታ ምስ ከባቢኡ ዝኸይድ ቋንቋ ክመሃር፣ ብዕድመ መሰረት ድማ ኣብ ትምህርቲ ወይ ስራሕ ንኽዋፈር ዘድልዮ ዓይነታውን ገንዘባውን ሓገዝ ይግበረሉ። እቲ ብካንቶን ዙሪክ ክውቃዕ ዝድለ ናይ መወዳእታ ዕላማ፣ እቲ ደገፍ ዝግበረሉ ስደተኛ ኣብ ስራሕ ዓለም ተዋፊሩ ርእሱ ንክኽእል እዩ። ኣብ ሚግሮን ካልእ ኣገልግሎታትን ተለኣኣኺ ወይ ተሓጋጋዚ ኮይንካ ምስራሕ፣ ኣብ ንጥፈታት ጽሬት ምውፋር ብዙሕ ትምህርቲ ዘድልዮ እኳ እንተኾነ፣ ንኽትረኽቦ ኣዝዩ ጸቢብ እዩ። ዝተረፈ ስራሕ ብዘይ ሞያ ወይ ትምህርቲ ክትረኽቦ ዝሕሰብ ኣይኮነን። ወላ እቶም ኣብ መበቆላዊ ሃገሮም ዕድል ትምህርቲ ዝረኽቡ ኣዝዮም እዮም ዝሽገሩ። ኣብ ስዊዘርላንድ ከስርሖም ዝኽእል ሞያ ክቐስሙ ዘኽእሉ ኣለዎም። ስለዚ መንእሰያትን ቆልዑትን ናይ ግድን ትምህርትን ሞያን ክቐስሙ ኣለዎም፣ ስራሕ ንምርካብ ተወዳደርትን ክኾኑ ክትብል ኣብሪሃ። ክሰርሑ እናኸኣሉ ነቲ ዝወሃብ ሓገዝ ማሕበራዊ ድሕነት ክጽበዩ ዝመርጹ ኣለዉ። ነዚ ምስ ዘለኪ ተመክሮ ኣተኣሳሲርኪ እንተትገልጽልና ምስ በልናያ፣ ንፍራው ቨሬና ባግዳዲ፣ ዝበዝሑ ካብ ደገፍ ማሕበራዊ ድሕነት ተናጊፎም ርእሶም ክኢሎም ክነብሩ እዮም ዝደልዩ ድሕሪ ምባል፣ እቲ ሽግር እቶም ዕቑባ ዝሓተቱ ሰባት ዓይነት ዝተዋህቦም ወረቐት ብዘየገድስ ኣብ ስራሕ ናይ ስዊዝ ንኽወዳደሩ ብቕዓት ከም ዝሓጽሮምን ተወዳደርቲ ከም ዘይኮኑን ትጠቅስ። ንኣብነት፣ ሓደ ቀለም ዝለኪ፣ ማለት ለማጻይ ሰብ፣ ኣብ ከምኡ ዝኣመሰለ ስራሕ እንተ ኣመልኪቱ፣ ወላ እውን ኣብ መበቆል ኣህጉሩ ይኹን ኣብ ጉዕዝኡ ኣብ ከምኡ ዓይነት ስራሕ ተዋፊሩ ምንባሩ ተመክሮ ከም ዘለዎን እንተጠቒሱ፣ እቲ ዋና ስራሕ ከም ዝጠራጠር፣ ምናልባት ምስ መሳርሒታትና ሌላ ዘይብሉ ክኸውን ይኽእል፣ ወይ እውን ከምቲ ንሕና እንደልዮ ዘይክኸውን ይኽእል ዝብል ስግኣት ከም ዝሓድሮ ሓቢራ። ስለዚ ሓደ ኣብ ስዊዝ ነዚ ሞያ እዚ ዝቐሰመ ይደሊ። ነዚ ሞያ እዚ ክትረኽቦ ኸኣ 3 ዓመት ይጠልብ ኢላ። ሓደ ሰብ ርእሱ ክኽእልን ካብ ደገፍ ነጻ ክኸውንን እንታይ ከም ዝድልዮ ክትገልጽ እንከላ ድማ ነዚ ዝስዕብ መብርሂ ሂባትሉ። ሓደ ሰብ ወይ ሓንቲ ስድራ ርእሳ ክትክእል እኹል ደሞዝ ወይ ኣታዊታት ክህልዋ ኣለዎ። እኹል ኣታዊታት ማለት ነቲ መሰረታዊ ጠለባት ናብራ ዘማልእ ኣታዊታት ማለት እዩ። ነዚ ኸኣ ማሕበራዊ ኣገልግሎት ክሕብሩኻ ይኽእሉ እዮም። ቀለብካ፣ ክዳን፣ ቴሌፎን፣ ክራይ ገዛ፣ መድሕን ጥዕናን፣ ቆልዑ እንተሃልዮምኻ ድማ መውዓሊኦም ክሽፈን ክኽእል ኣለዎ። ነዚ ወጻኢታት እዚ ብዘይ ደገፍ ካብ ዝረኽቦ ኣታዊታት ከኽፍሎ እንተኽኢሉ፣ ሓገዝ ማሕበራዊ ድሕነት ኣየድልዮን እዩ። ርእሱ ክኢሉ ማለት እዩ። ሓደ ሰብ ዝሰርሕ እንተኾይኑ ግን፣ እቲ ዝረኽቦ ደሞዝ ንዕኡ ወይ ንስድርኡ ዘይኣኽሎ እንተኾይኑ ግን፣ መሰረታዊ ጠለባት ናብራ ንኸማልኡ ብማሕበራዊ ድሕነት ክሕገዝ ግዴታ እዩ። ደገፍ ማሕበራዊ ድሕነት ወይ ሶሻል እንተዘይሃልዩ እንታይ የጋጥም ኢልና እውን ንፍራው ቨሬና ባግዳዲ ሓቲትናያ ነይርና። ብኸምዚ ዝስዕብ ሓጺር መልሲ እያ ገሊጻቶ። ዘይሕጋዊ ስራሕ የተባብዕ፣ ስርቂ፣ ንግዲ፣ ጎዳኢ ወልፍታትን የሰስን። ገበናት ይበዝሕ፣ ብሓፈሻ ምዝንባል ማሕበራዊ ናብራ ይፍጠር። ስድራ ቤታት ኣብ ጎደና ክሓድራ ኣይንደልን ኢና። ቆልዑት ብሰንኪ ማሕበራዊ ቀጸልኦም ዕድላት ትምህርቲ ክስእኑ የብሎምን። ቆልዑትን ንኽዓብዩ ማዕረ ዕድላት ክረኽቡ ኣለዎም ኢላ። ኣብ መወዳእታ ኣብ ዘመሓላለፈቶ መልእኽቲ ድማ፣ ኣብ ተመክሮይ ስደተኛታት ካልእ ቋንቋ ኣደ ሒዞም ስለ ዝመጹ፣ ኣብ ትምህርቲ ጥራይ ቋንቋ ክመሃሩ ኣይክእሉን እዮም። ከይሓፍሩን ከይፈርሁን ምስ ሰባት ክዛረቡ ክኽእሉ ኣለዎም። ቋንቋ ከይተጋገኻን ከየበላሹኻን ክትመሃሮ ስለ ዘይከኣል፣ ኣብ ዝተፈላለዩ ሰባት ብምቕራብ ከኣ ክሓቱን ክረዳድኡን ክፍትኑ ይግባእ ክትብል ተላብያ። ኩሪ ዓይነይ ልበይ ዓዳ። ኣጸናንዕኒ ንዒ ግዳ። ኩሪ ዓይነይ ልበይ ዓዳ። ዝኸበርኩም ሰማዕትና፣ ንፍራው ቬሬና ባግዳዲ ከምኡውን ነቲ ቃለ መጠይቕ ምስኣ ዘካየደትልና ናይዚ ፕሮጀክት ሓላፊት ፍራው ኤሬን ሮድሪገስ፣ ከምኡውን ነዚ መደብ ተርጒሙ ኣብዚ ንዘብቅዖ ኣባልና ዓብዱ መሓመድ ዓንዱ፣ ከምኡውን ነቲ ዝተተርጎመ ጽሑፍ ንዘቕረበትልና ሳባ ገብረ መስቀል ብሽም ኩሎም ተኸታተልቲ ነመስግኖም። ኣተሓባቢርኩምኒ። ኣይርስዖን እየ ኣነ ኩሉ እቲ ዝገበርክዮ፣ ሓወልቲ ገይረ ኣብ ልበይ ኣንቢረዮ። ስለዚ ኸኣ እየ ሎሚ እውን ተኾነ ንዓኺ ዝደለኹ ኣነ በይነይ ኮይነ። ዝሓለፈ ጥዑም ዘይርሳዕ ዛንታ፣ ዝመቀረ ህይወት ናይ ፍቕሪ መባእታ። በኹሪ ዓይነይ ልበይ ዓዳ። ኣጸናንዕኒ ንዒ ግዳ። በኹሪ ዓይነይ ልበይ ዓዳ። ኣጸናንዕኒ ንዒ ግዳ። ኣይከኣልኩን ኣነ ክጸሮ መግረፍቲ፣ ሓለንጊ ጽምዋ ዝኸፍኤ መቕጻዕቲ። ሓምቢስካ ዘይውጻእ ውቅያኖስ ሓሳብ፣ ኣጻምእ ምድረ በዳይ ናይ ጽምዋ ዓዛብ። ስለዚ ኸኣ እየ ሎሚ እውን ተኾነ ጸሚኡኒ ፍቕሪ ኣነ በይነይ ኮይነ። ዝሓለፈ ጥዑም እናዳፋነቐኒ፣ ቁስሊ ህይወት ኢኺ ኣጸናንዕኒ። በኹሪ ዓይነይ ልበይ ዓዳ ክብለና ጸኒሑ ነፍስሄር ስነ ጥበባዊ የማነ ገብረሚካኤል ባርያ። ዝኸበርኩም ሰማዕትና፣ ብ97.5 ሜጋሄርዝ ካብ ከተማ ዙሪክ ብFM ባንድ ዝፍኖ መደባት ሬድዮ ብርሃን ኢኹም ትከታተሉ ዘለኹም። ግርማይ ኣስፋ ዓንቂ ንሎሚ ካብ ማሰን መልቀስን ውጽእ ኢሉ ንምንባርና ኣገዳሲ ዝኾነ ትሕዝቶ ንጽሬት ነብስናን ኣከባቢናን ዳህሲስዎ ኣሎ። ደጊምና ምክትታልኩም ብኽብሪ ንዕድም። ጽሬትን ኣተሓሕዝኡን። ቅድሚ ሓያሎ ዓማውቲ እዩ። ሓደ ነብስኻ ምውጃህ ቃሕ መርቃሕ ዘይብሎም ሃብታም ኣቦ ነይሮም። ስሞም ጎሲና ንግዚኡ ተኽለ ክንብሎም ኢና። ነዊሕ ገሹ ዝቐነየ ይኹን ደኣ እምበር ነቦይ ተኽለ ዝስዕሞም ሰብ ኣይነበረን። ሃንገፍትኦም ጥዑም ኣይመልስን እዩ። ጀዲድ ዝዓይነቱ ክዳውንቶም ቀርኒዑ እዩ። ብቐረባ ዘይፈልጦም ሰብ ቆርበት ዝተኸድኑ እዩ ዝመስሎ። ኣቦይ ተኽለ፣ ካልእ እንተተረፈኩምሲ ማይ ማይ ዘይትጨንዉ፣ ነዛ ነብስኹም ይኹን ዋላ ክዳውንትኹምሲ ማይ ዘይትደፍእሉ ዝብሎም ደፋር ሰብ እንተጋጢምዎም ሓንትን ዘይትቕየርን መልሲ እያ ነይራቶም። ድኽነቱ እናመዝመዙ ኸኣ፣ ሰይ፣ ተዛሪበ ኢልካ ዲኻ? ምጽዕዳው ክዳውንቲ ንዓኻ እንታይ ጠቒሙካ? ክዳን ምጽዕዳው ካብ ድኻታት ኣይሕለፍ። ሃብታም ክዳን ኣየጻዕዱን እዩ ዝሓወይ። መኣስ ከ ከርክበሉ? እንተ ንስኻትኩም እሞ እንታይ ስራሕ ኣልዩኩም? እንታይ ዝጣበዋ ከብትን ጠለበግዕን ዘለዋኹም እየን? እንታይ ደኣ ክትገብሩ ምስ ማይ ጨብረቕ ክትብሉ ትውዕሉ እምበር? ይብልዎ እናስተሓቐሩ። ግደ ሓቂ ግን ኣቦይ ተኽለ ማይ ኣይፈትዉን እዮም። ማይ ህይወት። ማይ ንምስታይ ጥራይ ስለ ዝግልገሉሉ ኸኣ ብርስሓት ምስ በስነዉ ክዳኖምን ጨጉሮምን መዓስከር ስቡሓት ለመምታ ኮይኑስ ብሕማም ቲፎ ካብ ሜዳ ምንባር ተኣልዮም ይርከቡ። ኣገዳስነት ጽሬት ኣብዛ ዝተጠቕሰት ዛንታ ኣቦይ ተኽለ እኹል ኣብነት እዩ። ብዛዕባ ጽሬት ኣብ ብዙሕ ብዙሕ ክበሃል ይከኣል ይኸውን። ጥቕልል ብዝበለ መግለጺኡ ግን ጽሬት ኣደ ጥዕና ምዃና ዛንታ ኣቦይ ተኽለ እኹል መርትዖ እዩ። ስለዚ ጽሬት እንተልዩ ጥዕናን ህይወትን ኣሎ። ጽሬት ምስ ዘይህሉ ኸኣ ሕማምን ሞትን ይበራረየልካ። ንኹሎም ብናትካ ምርጫ ክትረኽቦምን ክትስእኖምን ትኽእል ኢኻ። ጥዕናን ህይወትን ድዩ ምርጫኻ ወይስ ሕማምን ሞትን እዩ ምርጫኻ? ኣብቲ ምስ ጽሬት ዘለካ ዝምድናን ቅርበትን ክልካዕ ይኽእል እዩ። ኣብቲ ንጽሬትን ኣተሓሕዝኡን እተዘውትሮ ልምድን ኣገባባትን ተመርኲስካ እንታይነት ምርጫኻ ከተለሊ ኣይክትጽገምን ኢኻ። ሓደ እዋን ክልተ ኣንስቲ ተጻሪፈን ነይረን። እታ ሓንቲ ኣንታ ዓኽ ኢላስ ደርሆ ተምስሕ ኢላታ። እታ ካልኣይቲ ኸኣ ዋይ ኣይብልኹን ኣንቲ ተሓጺባ ቃላይ ተርስሕ ኢላ መሊሳትላ። ካብዚ ከምዚ ይኽደነና እዩ ዘብል። ካብቲ ኣብ መስርሕ ጽሬት ዘዘውትርኦ ልምድን ዝውታረን ተበጊሰን ከኣ እየን ተጸራሪፈን። እረ ኣብዚ ዓድስ ዓኽትኻ ትሰትረልካ ደርሆ እውን የላን እምበር ቃላያስ መሊኦም እዮም። እሞኸ ኣቦይ ተኽለ ተሓጺብካ ቃላይ ምርሳሕ ከም ኣቦይ ተኽለ ተሓጺብካ ቃላይ ምርሳሕ ነውሪ እዩ። እታ ፎርሙላ ሓንትን ሓጻርን እያ። እንተ ነጺህኻን ጸሪኻን ብምቾትን ብጥዕናን ተሓጒስካ ምንባርካ ትቕጽል፣ እንተ ረሲሕኻን ተጒርካን ከኣ ሰፈር ሕማም ኮይንካ ትመውት። እንተ ሓሚምካ ብዘይ ወዓል ሕደር ናብ ሕክምና እዩ ጉዕዞኻ ዝኸውን። ኣብቲ ሕክምና እትሕተቶ ዋጋታት መድሃኒት ግን ድሕሪ ምሕዋይካ ዕድሜኻ ምሉእ ሰሪሕኻ ዘይትኸፍሎ ዕዳ ክኸውን ይኽእል እዩ። እዚ እውን ዕድለኛ ምስ ትኸውን እዩ ዘጋጥመካ። ስለዚ ከምቲ ናይ ኤርትራውያን ብህሎ ካብ ሓሚምካ ሕክምና ተኸናኺንካ ጥዕና ዝተባህለ እቲ ዝበለጸ ምርጫ ንነብስኻን ንብረትካን ከባቢኻን ምክንኻን እዩ። ምኽንያቱ ሓሚምካ ሕክምና ግዜኻን ጉልበትካን ወይ ሓይልኻን ገንዘብካን ብዋጋ ዘይትመን ክሳራ ከስዕበልካ ይኽእል ጥራይ ዘይኮነ ህይወትካ ከሕድገካ እውን ልዑል ተኽእሎ ኣለዎ። ብዛዕባ ጽሬት እንተተዛሪብና ጎድኒ ጎድኑ ብዛዕባ ጓሓፍ ንዕልል ኣለና ማለት እዩ። ጠንቂ ጉድለት ጽሬት ብቐንዱ ርስሓትን ጓሓፋትን ስለ ዝኾነ ኸኣ እስከ ነናትና ተመክሮ ንወከስ። ኣብ ጓሓፍን ኣጓሓሕፍኡን ዘለና ልምድን ኣመለኻኽታን እንታይ ይመስል? ኣብ ስደት ዝጸንሓናን ኣብ ዓድና ዝገደፍናዮን ኣገባባት መስርሕን ኣጓሓሕፍኡን እንታይ ፍልልይ ንረኽበሉ? ነየናይ ከ ነድንቕ? ስለምንታይ? ንቐጽል። ጓሓፍ ዝበሃሉ ከመይ ዝበሉ እዮም? ኣበይ ኢና ከነጉሕፎም? ብኸመይ ኣገባብ? ጓሓፍ ተመሊሱ ኣብ ኣገልግሎት ይውዕል ዶ? ብኸመይ? ናብዚ ዘለኻዮ ዓዲ ወይ ናብዚ ከተማ ካብ እትመጽእ ጎዱፍ ርኢኻ ዶ ትፈልጥ? እቶም ሕቶታት ብዙሓት እዮም፣ ብኡ መጠን ከኣ እቶም መልስታት። ኩሉ ዝተጠቐምካሉ ኣገልግሎቱ ዝወድአ ንብረትን ኣካል ጓሓፍ እዩ። ስለዚ ናብ ጎዱፍ ወይ መእከቢ ጓሓፍ ከተብጽሖ ትሕተት። ጫማኻ፣ ክዳንካ፣ ካልኦት ኩሎም ሃለኽቲ ንብረትካ ብግቡእ ክጓሓፉ ይግብኦም። ኣብ ዓድኻ ከለኻ ኩሎም ጓሓፋት ኣብ ሓደ ቦታን ኣብቲ ዝጓሓፍሉ ቦታ ከኣ ሓዊ ክነዱን ርኢኻ ትኸውን። መጓሓፊ ቦታ ይኹን ጓሓፋት ዝውህለለሉ ጋርበጅ ብዘይካ ኣብ ውሱናት ከተማታት ንኸምኡ ዝተዳለወን ዝተመደበን ቦታን ጋርበጃትን ስለ ዘየለ ዝኾነ ዓይነት ጓሓፍ ብሓባር ኣብ ፈቐዶ ሩባን ሜዳን ክድርበዩ ተገንዚብካ ትኸውን ወይ እውን ክትድርቢ ትውዕል ኔርካ ትኸውን። ሎሚ ግን ኣብ ዓድኻ የለኻን። ኣብዚ ሕጂ ትነብረሉ ዘለኻ ሃገር ወይ ከተማ መእከቢ ኩሉ ዓይነት ጓሓፍ ተባሂሉ ኣብ ፈቐዶ ኣንጎሎን ኩርናዓትን ዝተፈላለዩ ኮንቴነራትን ዓበይቲ ጋርበጃትን ትዕዘብ ኣለኻ። ኩሎም እቶም መእከቢ ጓሓፍ ወይ ከኣ ጋርበጃት ፍሉይ መለለይን ጽሑፋትን ኣለዎም። እንታይ ዓይነት ጓሓፍ ኣበየናይ ኮንቴነር ትድርብዮም ባዕላቶም ኣፍ ኣውጺኦም ይጽውዑኻ እዮም። በዓል ፕላስቲክ ሕለፍ፣ በዓል ጥርሙዝ ንዓ ናባይ ይብሉኻ። ናይዚ ሜላ ኣጓሓሕፋ ከኣ ጌትሬንት ብዝብል ጭርሖ እዩ ዝምራሕ። ክዳውንቲ ይኹኑ ኩሎም ኣጭርቕቲ ከከም ዓይነቶም ይጓሓፉ። ኩሉ ኣኣብ ዝተዳለወሉ ጋርበጃት ክኣቱን ክድርበን ኣለዎ። ጥራሙዝ ኣይኮነን ዶ ምስ ካልኦት ሜታልን ጎማታትን ተሓዋዊሶም ክጓሓፉስ፣ ዋላ ምስቲ ሜታል ዝዓይነቱ መኽደኒታቶም በበይኖም እዮም ዝድርበዩ። ንሓንቲ ጥርሙዝ ነቲ ሜታል ዝዓይነቱ መኽደኒኣ ከይኣለኻ ምጉሓፋ ዘይጽወር መቕጻዕቲ ከስዕበልካ ዝኽእል ዓብዪ ጌጋ እዩ። ነብሲ ወከፍ ጓሓፍ ጌትረንት ክትገብሮ ይግባኣካ። እቲ መምርሒ እውን ንሱ እዩ። ኣብ ጸሊም ፕላስቲክ እትኽዝኖም ጓሓፋት ካብቶም ኣብ ጻዕዳ ፕላስቲክ እትኽዝኖም ጓሓፋት ክትፈልዮም ኣለካ። ንኣብነት፣ ናይ ንኣሽቱ ይኹኑ ዓበይቲ ባኮታትን ጋዜጣታትን እትጉሕፍ መኪና ኣብ ወርሒ ወይ እውን ክልተ ሰሙን ጥራሕ እያ ናብ ከባቢኻ እትመጽእ። ከምኡ ምዃና እንተፈሊጥካ ኸኣ ክትጽበያን ክትዳሎን ጥራይ እዩ ዘለካ። እምበር፣ ኣብ ዘይእዋኑ ዝተፈላለዩ ባኮታትን ወረቓቕትን ኣብ ፈቐዶ ጎደናን ኣንጎሎታትን ክትዝሕዝሖም ዝፍቀድ ኣይኮነን። ኣብ ዓድኻ ብጀካ ውሱናት ከም ኮንጎ፣ ጥራሙዝ፣ ኩሎም ጓሓፋት ብሓዊ ክነዱን ክቃጸሉን ትፈልጥ ትኸውን። ኣብ ዘለኻዮ ዓዲ ግን ነፍሲ ወከፍ ጓሓፍ ተሓዲሱ ዳግማይ ናብ ኣገልግሎት ከም ዝምለስ ክትፈልጥ ይግባኣካ። ስለዚ ኸኣ እዩ ኣብ ኣጓሓፋ ጥንቃቐ ዝሓተካ። እንታይ ይጓሓፍ እንታይ ከ ኣይጓሓፍን ምፍላጥ እውን ሓደ ዓብዪ ቁም ነገር እዩ። ንኣብነት፣ ኩሎም ትሕዝቶ ኬሚካላት ዘለዎም ዘበሉ ካብ ጠቕሚ ወጻኢ እንተ ደኣ ኮይኖም፣ ናብቲ ዝገዛእካሉ ትካል ክትመልሶም እዩ ዘለካ። መድሃኒታትን ከኒናታትን እውን ከምኡ። እቲ ዝኸፍአ ኸኣ፣ ጸላም ጉልባብ ተጠቒምካ ጓሓፋት ኣብ ዘይቦትኦም ምድርባይ እዩ ነውሪ። ሓደ ሰብ ክሕንፍፎም ንዘምሰየ እልቢ ታኒካታት ቢራ ጸላም ተጎልቢቡ ንጓሓፍ ኣብ ዘይተዳለወ ቦታ፣ እረ ኣብ ኣዝዩ ጽፉፍ መናፈሻ ዛሕዚሕዎ ስለ ዝተዓዝረ፣ ዝምልከቶም ኣካላት ካብቶም ታኒካታት ቢራ ኣሰር ኣጻብዑ ተወኪሶም እንታይነት'ቲ ብስድነት ዝሰብሐ ሰብ ረኺቦሞስ፣ ዋጋ በደሉ ምሕረት ዘይብሉ መቕጻዕቲ ተበይንሉ ንዕኡ ክኸፍል ሒጊግ ይብል ኣሎ። ስለዚ፣ መሕብኢ ዝበሃል ቦታ ከም ዘይብልካ ምስትብሃል እውን ጽቡቕ እዩ። ሰብ የለን ኢልካ ኣይትዛረብ፣ እዝኒ ኣለዎ ገረብ። ከምቲ ኣቐዲሙ ዝተገልጸ፣ ኣብ ጽሬት ዘለካ ተገዳስነት ኣዝዩ ትሑት ምዃኑ እንተተገምጊምካ፣ ንምንባርን ንህይወትን ዘለካ ቅሩብነት እውን ብኡ መጠን እዩ ዝልካዕ። ኣብ ዝተፈላለዩ ናይ ስራሕ ትካላት ይኹኑ ቤት ጽሕፈታት ብቆጸራን ካልኦት ርክባትን ክትከይድ እንከለኻ፣ ክዳንካን ነብስኻን ጽሩይን ጽፉፍን ክኸውን ይግባእ። ረሳሕን ወዛልን ምስ እትኸውን ትሑት ኣድህቦ ከም ዝወሃበካ ክስቆረካ ይግባእ። ኣብዚ ቀረባ እዋን እዩ ሓደ ምስ ናይ ማሕበራዊ ደገፍ ሓላፊቱ ቆጸራ ስለ ዝነበሮ፣ ግዜ ቀቲሉ ከይኣኽሎ፣ ኣተዓጣጥቓ ስርኡ ብወዛሉ፣ ምስቲ ዘጋፍ ጨጉሪ ርእሱ ካብ ሽፍትነት ተለሚኑ ዝኣተወን ክመስል፣ ጸብሒ ግዲ ክሰርሕ ጸኒሑ ኸኣ፣ ስርኡን ማልያታቱን ብንጥርጣር ጸብሒ ፍየሪ መሲሉ ምስ መጻ፣ ተሓጺብካን ክዳንካ ቀይርካን ጽባሕ ከምዚ እዋን ተመለስ ኢላ ኣፋንያቶ። ሓቃ እያ። ጸላኢናኸ ስልሲ ስልሲ ይሸትት። ግርማይ ኣስፍሃ ዓንቂ ጽቡቕ ኣስተብሂሉ። ዝሰማዕናዮ ኣብ ልብና ኣሕድሮ። ዝኸበርኩም ሰማዕትና፣ ግርማይ ደጊምና ነመስግነካ። Tehebengana, natetu, nasiskitem, ባረንቱ ትርብካይ፣ ሓለምታ ዳይ መስም ኣለ። ኣስመለ ተሃዲ ሴብተማ፣ ወጠለ ክልባሰማ፣ ወጠለ። ሓደ ነገር እየ ዘኪረ ዓንቂ። ጸላኢና ኸ ስልሲ ስልሲ ጨኑ ስለ ዝበልካ፣ ከምዚ ሓደ ተምሃራይሲ ኤርትራውያን ኣለዉ ምስኡ ዝመሃሩ። ንግሆ ንግሆ ሕጂ ኩሎም ሓደ ዓይነት ጨና እዮም ዝጨንዎ፣ ከም ዝበልካዮ ስልሲ ስለ ዝኾነ ማለት እዩ። ሕጂ ኩሎም ሓደ ዓይነት፣ ሓደ ዓይነት። ደሓር ሓደ መዓልቲ ከምዚ ኩሎም እቶም ኤርትራውያን ምስኡ ወጺኦም እንዳተጻወቱ ከለዉ፣ እቲ ጻዕዳ ማለት እዩ፣ "ስማዕ እንዶ፣ ኤርትራውያን ኩላትኩም ሓደ ዓይነት ዴዶራንት ዲኹም ትገብሩ?" ኢልዎ። ሕጂ ሲ ሓቅኻ ኢኻ፣ ጸላኢና ስልሲ ስልሲ ጨኑ። ግሸና ግምት ማቀርባ እንካለ፣ ከረምሲ ግሸና ግምት ማቀርባ እንካለ፣ በርካ ተንጎር ቾልኩምባ፣ በረንቱ ተንጎር ሀበሽኩምባ። ከረምሲ ግሸና ግምት ማቀርባ እንካለ፣ ከረምሲ ግሸና ግምት ማቀርባ እንካለ፣ በርካ ተንጎር ቾልኩምባ፣ በረንቱ ተንጎር ሀበሽኩምባ። እንካ ኡተቢንጋና፣ እንካ ተረሃርካና፣ ከቡታ ዋዝ መሂንቴጎ። እንካ ኡተቢንጋና፣ እንካ ተረሃርካና፣ ከቡታ ዋዝ መሂንቴጎ። ኣተብለ ዋታይ ጉርቴቶ። ኤባይ ውደ ሰላማት፣ ኤባይ ውደ ኢሚንዲ፣ ዋስማ ሂንትን ኣታብለ ወነሰል ከሻ ኣግሂቶም። ኣልኮምባቲ ኒኩለ ናሸ ተብተ ሱርኩምባ ኖታታረ ኤሬንኩ። ወደል ሃይቤ ድኩለ ዋስማ ሂንትን ኣታብለ እስላ ኮዲ ኣግሂቶም። ከረምሲ ግሸና ግምት ማቀርባ እንካለ፣ ከረምሲ ግሸና ግምት ማቀርባ እንካለ፣ በርካ ተንጎር ቾልኩምባ፣ በረንቱ ተንጎር ሀበሽኩምባ። ከረምሲ ግሸና ግምት ማቀርባ እንካለ፣ ከረምሲ ግሸና ግምት ማቀርባ እንካለ፣ በርካ ተንጎር ቾልኩምባ፣ በረንቱ ተንጎር ሀበሽኩምባ። እንካ ኡተቢንጋና፣ እንካ ተረሃርካና፣ ከቡታ ዋዝ መሂንቴጎ። እንካ ኡተቢንጋና፣ እንካ ተረሃርካና፣ ከቡታ ዋዝ መሂንቴጎ። ኣተብለ ዋታይ ጉርቴቶ። ዝኸበርኩምን ዝኸበርክንን ሰማዕቲ መደባት ሬድዮ ብርሃን፣ ዝቕጽል ትሕዝቶና ዕዱም ሬድዮ ብርሃን እዩ። ዕዱምና ንሎሚ ኣብዚ ብዛዕባ ናይ ኢንቴግሬሽን ተመክርኡ፣ ብዓቢኡ ኸኣ ነብስኻ ምኽኣል ብስራሕ ክሳብ ክንደይ ኣገዳሲ ምዃኑ ዝገልጽ ምስ ኢንቴግሬሽን ዝተተሓሓዘ ትሕዝቶታት ወይ ከኣ ሓሳባት ክህበና እዩ። ደጊምና ብሽምኩም እናመስገና፣ ባዕሉ ነብሱን ድሕረ ባይትኡን ኣብዚ ዓዲ ክንደይ ከም ዝገበረን ከላልየና ማይክሮፎን ናብኡ። ኦኬ፣ የቐንየለይ፣ ኣብሰራ። ሽመይ ፍረዝጊ ይበሃል፣ ፍረዝጊ ጋይ ምበሃል። ኣብዚ ዓዲ ኸኣ ኣስታት 10 ዓመት ገይረ ኣለኹ፣ ኣብ ስዊዘርላንድ ካብ ዝመጽእ ማለት እዩ። እዚ ይመስል ንድሕሪ ባይታይ። ብተወሳኺ ሕቶ ትሓትኒ ዲኻ ዋላ? እወ። እሺ። ሕራይ ፍረዝጊ፣ መጀመርታ እንኳዕ ደሓን መጻኻ። ደጊምና ብሽም ኩሎም ተኸታተልቲ ናይዚ መደብ ሓሳባትካ ክትበና ምምጻእኻ ብልቢ ነመስግነካ። እስኪ ንድሕሪት ምልስ ኢልካ ቅድሚ 10 ዓመት ዝነበረ ፍረዝጊ ምስዚ ናይ ሎሚ ብምትእስሳር ማለት እዩ፣ ኣብዚ ዓዲ ምስ ኣተኻ ከመይ ተቐቢልካ እዚ ዓዲ? ሽግራት ወይ ከኣ እቲ ቻለንጅ ዘጋጠመካ እንታይ ነይሩ? ብኸመይ ፌስ ክትገብሮ ፈቲንካ? ከም መእተዊ ክኾነና ምእንቲ። ኦኬ፣ ብመጀመርታ ኣነ እውን ከመስግነኩም ፈቱ፣ ነዚ ዕድመ እዚ ማለት እዩ፣ ስለ ዝገበርኩምለይ፣ ሬድዮ ብርሃን ብሓፈሻ ማለት እዩ። ብተወሳኺ ኣነ ናብዚ ዓዲ ክመጽእ እንከለኹ ማለት እዩ፣ ከም ነፍሲ ወከፍ ኤርትራዊ ትጽቢት ሒዘ እየ መጽየ። ንሱ ኸኣ እንታይ እዩ፣ ቀልጢፍካ ክትመሳሰል ኣብቲ ዓዲ፣ ቀልጢፍካ ቋንቋ ክትክእል፣ ቀልጢፍካ ሕግን ኣካይዳን ዓዲ ፈሊጥካ ወዲ ዓዲ ክትከውን ኮታ። ማለተይስ፣ ብዝኾነ መለክዒታት ሰብ ከም ዘይፈልጠካ ኮይንካ ተመሳሲልካ ብሓጺሩ። ኤርትራዊ ኮይንካ ግን ነቲ ሕግን ስርዓትን ናይቲ ዓዲ መሊኽካ ከዓኒ ከም ሓደ ግቡኡን መሰሉን ዝፈልጥ ዜጋ ኮይንካ ክትከይድ። ሕጂ ታህዋኽ ኣሎ ማለት እዩ። ሕጂ ኣብዚ ክመጽእ እንከለኹ፣ በቲ ግዜ እቲ፣ ሓደ እቲ ወረቐት ቀልጢፉ ይመጽእ ኣይነበረን። ዳርጋ 2 ዓመት፣ ልዕሊ 2 ዓመት ኢና ንጽበ ነርና ማለት እዩ። ኣነ ዝኣተኹሉ እውን ዝተፈላለየ፣ እዚ ሕጂ ናይ ኢንተግራሲዮንስፈርደሩንግ ዝበሃል ናይ ቋንቋ ድዩ ናይ ካልእ ካልእ ዝግበር ሓገዛት ናይ መንግስቲ ኣይነበረን፣ ከከም ኳንቶኑ ማለት እዩ። ሕጂ ምስቲ ዝተጸበኽዎ ትጽቢትን ምስቲ ዘጋጠመኒ፣ ኣብ ባይታ ዝጸንሓኒ ነገራት ሕጂ እቲ ናቱ ጋፕ ስለ ዝገፈሐ፣ ሕጂ እንታይ እዩ ኩሉ ግዜ ተስፋ ምቑራጽ ኣሎ። ማለተይ ኤንታውሽድ ኢኻ ትኸውን። ከምዚ ድዩ ትብል ማለት እዩ። ሽዑ እዩ ዝርዳእካ። ደሓር ግን ኣብቲ ግዜ እቲ እንታይ እዩ ቀልጢፈ ስለ ዝተገንዘብኩ ኣገዳስነት ቋንቋ ኣብ ሓደ ሕብረተሰብ ስለ ዝተረዳእኒ፣ ዋላ እውን ኣብ ኤርትራ እንከለኹ ማለት ኣይስሕቶን ነይረ፣ ግን ኣብዚ ኸኣ ምርኣይ ምእማን ስለ ዝኾነ፣ ሓንቲ ምስላ እየ ረኺበ፣ መሓዙተይ ነይሮም ስዊዛውያን ማለት እዩ። ሕጂ እንታይ እያ ትብል እታ ምስላ ብጀርመን፣ Wer nach oben will, muss unten anfangen። እንታይ እያ ትብል? ንላዕሊ ዝደሊ ሰብሲ፣ ንላዕሊ ክትሓኩር ተደሊኻ ታሕቲ ኢኻ ትጅምር። ስለዚ ከምዚ ኢልካ ኢኻ ትኸይድ፣ ብላዕሊ ኮንካ ንጅምር። ስለዚ ዋላ እኳ ኣብ ዓደይ ግራጅዌት ገይረ ካልእ ካልእ ተመጻኹ፣ በቲ ሞያ ክሰርሕ ከም ዘይክእል ተረዲኡኒ፣ ብታሕቲ ጀሚረ ማለት እዩ። ከምዚ ይመስል ንድሕሪ ባይታይ። ኣራይ፣ ኣቐዲምና ክንዘራረብ ከለና ከም ዝሓበርካኒ ኣብ ኤርትራ ብኣድሚኒስትሬሽን ኢኻ ተመሪቕካ ነይርካ ሓቀይ። ስለዚ፣ ኣብዚ ምስ መጻኻ ነዚ ሞያ እዚ ብግብሪ ክትሰርሓሉ ምስ ዘይምኽኣልካ ካብ ባዶ ወይ ከዓ ካብ ታሕቲ ክትጅምር ኣለካ። እሞ ከመይ ደኣ ጌርካ ድሕሪኡ ናይ ዕድላት ትምህርቲ ይኹን ቋንቋ ብመሰረቱ ድሕሪኡ እውን ናብ ዩኒቨርሲቲ ክሳብ ምእታው ዕድላት ረኺብካ ኣለኻ? ብኸመይ በጺሕካዮ? እወ፣ ሕጂ ከምቲ ዝብለኪ ሓደ እቲ ወረቓቕቲ እውን ኣይነበረን ማለት እዩ። ክንወፅእ እንከለና ዋላ እውን እንተነበረ እውን በቲ ናቱ ሓደ ዓይነት ደረጃ ወይ ከዓ እቲ ናትካ ናይ ዓድኻ ወረቐት ማለት እዩ፣ እቲ ናቱ ሚዛን ይጎድል እዩ። እዚ ሕጂ ብሓደ ዩኒቨርሲቲ ኣፕላይ ምስ ገበርኩ እቲ ፈተና ኢኻ ትገብር። ፈተና ገይረ ናይ ዝተወሰነ ዓይነታት ትምህርቲ፣ ናይ ቁፅሪ፣ ናይ ጀርመን፣ ናይ እንግሊሽ፣ እንደገና ናይ ኣካውንቲንግ ዓይነት ፈተና ገይረ ኣብኡ ፈቲነ ማለት እዩ። ቅድሚ እዚ ግን እንታይ እዩ ኣብ ገዛይ ኮይነ፣ ምክንያቱ ናይ ቋንቋ ኮርስ ክንገብር ስለ ዘይፍቀደና ወረቐት ስለ ዘይነበረ ኣብ ስራሕ ኮይነ ባዕለየ ዳርጋ ጀርመን ተማሂረ ክብል ይኽእል ማለት እዩ። እዚ A1 A2 ገለ ዝበሃል ኣነ ይተማሃርክዎን። እዚ ሰራሕ ባዕለየ ነርካ ማለት ድዩ? ሽዑ ናይ ስራሕ ዕድል ረኺብካ ነርካ? እወ፣ ሕጂ፣ እዚ እንታይ እዩ እቲ፣ ኣብዚ ዓዲ ቪታሚን በ ዝብልዎ ኣሎ፣ ምስ ሰባት ምልላይ ማለት እዩ። ሕጂ ንኣብነት ኣብ ሰራብ ዘለኺ፣ እስኺ እንድሕር ደኣ ተፋሊጠኪ፣ ተላልየኪ፣ ጸገመይ እንተ ደኣ ኣለኪ፣ ምናልባት ንዓይ ዝኸውን ስራሕ ክትሰምዒ ከለኺ ትሕብርኒ። ብኸምዚ መጠን ሕጂ ኣብ ሓደ ቤተ ክርስቲያን ዝተፋለጥኮም ሰባት ስለ ዝነበሩ፣ በዚ መንገድታት ዋላ እውን ኣብቲ መጀመርታ ድሕሪ 3 ወርሒ ስራሕ ረኺበ ኣነ። እቲ ስራሕ እቲ ኣብ ምንታይ? ኣብ ማክዶናልድ እየ ጀሚረ ስራሕ። ማክዶናልድ ጀሚረ። ጎኒ ጎኒ ግን ምሸት ምሸት ማለት እዩ እንታይ እየ ዝገብር? ባዕለይ ኣብ ኢንተርነት ኮፍ ኢለ ቋንቋ ምሃር ጀርመን ማለት እዩ። ድሕሪ 2 ዓመት ቋንቋ ክረዳዳእ ስለ ዝኸኣልኩ ከም ዝብለኪ ኣብቲ ኮሌጅ ከይደ ኣፕላይ ገይረ ማለት እዩ። ዳሕራይ፣ ቅድሚኡ ግን፣ ተወሳኺ ናይ ኣካውንቲንግ ናይ ዓመት፣ ብሞዱል እናገበርኩ ተማሂረ ማለት እዩ። እቲ ዲፕሎም ሒዘዮ ዳሓር ኣብቲ ፋኾክሽለ ዝብሎ ወይ ድማ ኮሌጅ ከይደ ማለት እዩ ፈተና ገይረ ብኸምኡ ሰሊጡኒ። ሕጂ ኩሉ ግዜ እንታይ እዩ፣ ህይወት ዋላ ኣይብለካን እዩ። ንዕኡ ሕጂ ዝብለኪ እቲ ናይ ኣካውንቲንግ ወዲኤ ዳሓር ኣብቲ ፋኾክሽለ ምስ ጀመርኩ ስለ ክሰማምዓኒ ይከኣለን። ምክንያቱ ጸቕጢ እውን ኣሎ፣ ስድራ ቤት ኣሎ፣ ዋላ እውን ሓላፍነት ስለ ዘሎ። ንዕኡ ቋሪጸ ናብ ምንታይ ኣትየ መሲልኪ? ናብ ነርሲንግ እየ ተመሊሰ። ንዕኡ ቋሪጸ 3 ዓመት ናይ ነርሲንግ ትምህርቲ ወሲደ ማለት እዩ። ንዕኡ ተመሪቐ ኣብ ዝተፈላለየ ቦታታት ማለት እዩ ሰርሕ ነይረ። ኣብ ሆስፒታል፣ ኣብ ናይ ኣልተርሳይም፣ ናይ ሲኪያትሪ ማለት እዩ። ጎኒ ጎኒ ናይ ትምህርቲ ምስኡ ዝኸይድ 3 ዓመት ዝኣክል ሰሪሐ ማለት እዩ። ቅድሚ እዚ ግን ኣብቲ መጀመርታ ማለት እዩ ዳርጋ ን5 ዓመት ዝኸውን ኣብ ሆቴላት ይሰርሕ ነይረ ማለት እዩ። ሕጂ ናብ ዩኒቨርሲቲ 2 ዓመት ቋንቋ ክትረዳዳእ ክኢልካ ናይ ብሓቂ ናብ ዩኒቨርሲቲ ኣፕላይ ክትገብር ምኽኣልካ ወይ ከዓ ኣብ ዩኒቨርሲቲ ክትኣቱ ባህግታት ምግባርካ፣ ክሳብ ክንደይ እዩ ነቲ ኣብዚ ዓዲ ምስ መጻኻ ከጋጥመካ ንዝኽእል ሽግራት ንምፍታሕ ተዓጢቕካ ዝተበገስካሉ? እወ፣ ማለት፣ ሕጂ እንታይ እዩ፣ ኣነ ከምኡ ነይሩኒ ማለት እዩ፣ ናይ ግድን። ምክንያቱ ኣብ ዓድኻ ኸኣ እንድሕር ደኣ ሓደ ዲግሪ ነይሩካ ኩሉ ግዜ እንታይ ክመሃር ኣለኒ ኢኻ ትብል። ኩሉ ግዜ ከዓ ረኣ ነይሩኒ ማለት እዩ። ማለተይሲ፣ ተማሂረ፣ ኣትሊስት ካብ ሰብ ክነብር የብለይን ዝብል እምነት ስለ ዝነበረኒ፣ ስለዚ ኢኻ ነቲ ትምህርቲ ይመርጾ ነይረ ማለት እዩ። እቲ ትምህርቲ ተማሂርካ ርእስኻ ምኽኣል ካብ ናይ ሶሻል ሓገዝ ምውፃእ ማለት እዩ። እሱ እቲ ዕላማ ነይሩ ብዓንተብኡ ማለት እዩ። ስለዚ፣ ኩሉ ግዜ ዋላ እቲ መሰናኽላት ኣሎ እንድዩ፣ ግን ዋላ እንድሕር ደኣ ፅዒርካ ወይ ድማ ረኣ እንተልዩካ ኩሉ ግዜ ከዓ፣ ረኣ ጥራይ ዘይኮነስ እንድሕር ደኣ ሰሪሕካሉ፣ እንድሕር ኣሚንካ ኣብቲ ዕላማ እቲ ዋላ 100 ካብ 100 ኣይስለጠካ፣ 50 ሚእታዊት ተሰሊጡካ እውን ስቲል ዕዉት ኢኻ ማለት እዩ። ኦኬ፣ ፍረዝጊ፣ ብጣዕሚ ጽቡቕ ንጹር መልስታት ኢኻ ትህብ ዘለኻ። እንታይ ክብለካ ይደሊ፣ ፈለማ፣ ቋንቋ እውን ኣይተምሃርካን ኣብዚ፣ ብኣይንስ፣ ኣኣይንስ ገለስ ኣይተምሃርክዎን ኢልካ እሞ ሓደ ቁርብ፣ ሜላ ኣጸናንዓ ናይቲ ዶች ትንክፍ ኣብለልና እሞ ብቐንዱ ግን፣ ኣብ ኩለን ዘረባታትካ ራእይ ትብል ኣለኻ። ብዙሕ ግዜ ራእይ ክትብል ጸኒሕካ፣ ራእይ ከም ዝነበረካ ኣብዚ ምስ መጻኻ እውን ሕጂ ዋላ ብዛዕባ ራእይ ከም ዘለካ ኢኻ ትዛረብ ዘለኻ። እስኪ ራእይ እንታይ እዩ? ራእይ እንታይ ድዩ ራእይ? ብዛዕባ ራእይ እስኪ ቁርብ ሰብ እንታይ እዩ ኣገዳስነቱ ንሰባት ራእይ? ራእስ እንታይ እዩ ኣገዳስነቱ ኣብ ሰባት፣ ብፍላይ ኣብ ስደት ንዝነብሩ? እወ፣ ጽቡቕ እዩ። ሕጂ እቲ ራእይ ክብል ከለኹ ካልእ ዘይኮነሲ ዕላማ ማለት እዩ። ብሓጺሩስ ነብስኻ ክትቅየር ምድላይ። ግን ክትቅየር ምድላይ ማለት ከዓኒ እንታይ ኢኻ ክትከውን? ስለ ምቕያር ኣይኮንካን ክትቅየር ዘለካ። እንታይ ኢኻ ክትከውን? ዶክተር ዲኻ ክትከውን ትደሊ? ማለር ዲኻ ክትከውን ትደሊ? ሰልፍሽተንዲግ ዲኻ ክትከውን ትደሊ? ካብ ሶሻል ወፂኻ ርእሱ ዝኽእል ሰብ ዲኻ ክትከውን ትደሊ? እሱ ክትሰርዕ ኣለካ። ነዚ ከዓኒ ኣብ ስደት ኣብ ዘለኻሉ ግዜ ብምሉእ ኣይኮንካን ግዜ ትህቦ። ኩሉ ግዜ ኣብ ዝመጽእ ዘሎ 5 ዓመት ከምዚ ክኸውን እደሊ እየ፣ ማለር ክኸውን። ደሓር ነዚ እስኻ ኣውፂእኻዮ ዘለኻ ዕላማ ዝኸውን ምድላዋት ትገብር ዶ ኣለኻ? እኹል ድዩ ትገብሮ ዘለኻ ጻዕሪ? ንኣብነት ማለር ክትከውን እንተ ደኣ ደሊኻ መጀመርታ ክትገብሮ ዝግባእካ ኣውስቢልዱንግ እዩ። እቲ ኣውስቢልዱንግ ክትገብሮ እንተ ደኣ ኮንካ ቋንቋ ክድልየካ እዩ። ቋንቋ ክትገብር እንተ ደኣ ኮንካ ከዓኒ እቲ ኣኣይንስ ቤስቫይ ገለ ትመሃሮ ዘለኻ ጀርመን መታን ካብቲ ቤት ትምህርቲ ወጻኢ ክትጥቀመሉ ክትላመዶ ምስ ስዊዛውያን ምልላይ ናይ ግድን ይኸውን ማለት እዩ። ምስ ስዊዛውያን ክትላለ እንተኮይንካ ኣብ ምንታይ ኢኻ ትላለዮም? ኣብ ዝተፈላለየ ማሕበራት ፈርኣይን ዝብልዎ ኣሎ። ቤተ ክርስቲያን ድዩ? ኣብ ስፖርት ድዩ? ስፖርት ፈርኣይን ኣሎ። ንዓኻ ዝመስል ዝተፈላለየ ሕጂ ማለት ኣንገቦት ኣሎ ኣብዚ ሽታት ዙሪክ ሕጂ፣ ብሮሹር ስለ ዘሎ ኣብኡ ርኢኻ ንዓኻ ዝመስል ምሳኻ ዝኸይድ ትግርኛ ከዓ ነፅር ኣብለልና ኢኻ። ምናልባት ብዙሕ ሰብ ክሰምዖ ከሎ እተን ኣንጌቦት እንታይ እየን ገለ ምእንታን ክርድኦ፣ ምናልባት ገሊኡ ብትግርኛ ቃል ክትረኽበሉ ክብድ ብል ይኸውን ግን እወ፣ ሕጂ እቲ ኣንገቦት ማለት እቲ ቀረብ ማለት እየ። ቀረብ ማለት እቲ ከተማ ኣሎ፣ ከምዝን ከምዝን ኢሉ መፅሓፍ ዓይነት ኣዳልዩ ዝህቦ ኣሎ። ከምዚ ፈርኣይን ሕጂ 10 ቅርሺ ዲኻ፣ 20 ቅርሺ ዲኻ፣ ከከም ኣባልነት፣ ከከም ሕጊ፣ ናይታ ማሕበር ትኸፍል እሞ፣ ሕጂ ሓደ ዓይነት ድሌት ዘለዎም ሰባት ኣብቲ ማሕበርቲ ይራኸቡ። በዚ መንገዲ እዚ ሕጂ እስኻ እንታይ ትኸውን ኣለኻ? ፈርኔት ትላለ ኣለኻ፣ ትዋሃድ ኣለኻ፣ ትፋለጥ ኣለኻ። ብኡ ንብኡ ሕጂ ዋላ ከይደለኻ ኣካይዳን ስነ ስርዓትን ናይዚ ዓዲ ኣተሓሳስበኦም ድዩ? ኣተሓዛ ግዜኦም ድዩ? ኣተሓዛ ስርሖም ድዩ? ኣተሓዛ ስድራ ቤቶም ድዩ? ኣብ መንጎ ምሕዝነት ዘሎ ኣካይዳን ድዩ? ክትጥንቀቐሎም ዝግባኣካ ነገራት ድዩ? እዚ ሕጂ ከይተረዳእካ ክትመሃር ኢኻ፣ ትፈልጥ ኢኻ። ጎኑ ጎኑ ከዓ እቲ ቋንቋ ከዓ ይዓቢ ኣሎ፣ ይሰምር ኣሎ ማለት እዩ። ሕጂ በዚ እንታይ ክትከውን ትኽእል ንስኻ ማለት እዩ? እቲ ናይ ውህደት ግዜ ከተቀላጥፎ ትኽእል ኢኻ። ስለዚ ናበይ ኢና ንብል ዘለና? እቲ ዕላማ ክንርስዖ የብልናን። ማለር ክትከውን ደሊኻ ኢና ንብል ዘለና። እዚ ክኸውን እንተ ደኣ ኮይኑ ምናልባት ከይከብደካ በዚ ማሕበር ጌርካ፣ ቪታሚን ብ ማለት ተላለኻዮም ሰባት፣ ብኣኻ ዝግደሱ ሰባት፣ ምኽንያቱ ሓደ ድሌት ስለ ዘለኩም ክትተሓጋገዙ ናይ ግድን ኣብኡ ተኣኻኺብኩም ኣለኹም። ብኡ መንገዲ ሽግርካ ምስ ተዛረብካ ዋላ ብዙሓት ኣይትርከብ፣ ሓደ ክትረክብ ኢኻ። ብኡ ጌርካ ሕጂ እንታይ ክትከውን ኢኻ? ፕራክቲኩም ክትረክብ ትኽእል። ቅድሚ ሞያ ምምሃር ማለት እዩ። ኣብቲ ፕራክቲኩም እትገብሮ ሕጂ ኩሉ ዘድልየካ ነገራት ከዓ ክተማዕዱ ኢኻ። ክትጥምት ኢኻ፣ እንታይ እዩ ዘድልየኒ? ነብሰይ ከ ክትምክቶ ትኽእል ድያ? ዓቕምኻ ናይ ቋንቋ፣ ዓቕምኻ፣ ኣካይዳ። ንኣብነት ግዜኻ ዓንተበይ ትገልጾ ነርካ፣ ጽሬት ነብስኻ ድዩ? ሰዓትካ ምኽባር ድዩ? ካልእ ካልእ ነገራት ክትጥንቀቐሎም ዝግባእካ ነገራት ተማሂርካ ደልዲልካ፣ ኣብቲ ስራሕ ኣድማዒ ከም ትኸውን ኮንካ ትኸይድ ኣለኻ ማለት እዩ። ስለዚ ከምኡ እዩ ማለት እዩ። ግዜ ክህሉ ኣለዎ፣ ንጹር ክኸውን ኣለዎ፣ ዝጭበጥ ክኸውን ኣለዎ እቲ ራእይ፣ እቲ ዕላማ። ስቕ ኢልካ ንስለ ዕላማ ዘይኮነሲ ጭቡጥ፣ ብግዜ ዝተቐየደ፣ ክብጻሕ ዝኽእል፣ ሃለውለው ዘይኮነ ማለት እዩ። ፍረዝጊ፣ ምናልባት እቲ ሓሳባት ኣዝዩ ከምቲ ግርማይ ዝጠቐሶ ኣገዳሲ ስለ ዝኾነ ነጥቢ ብነጥቢ ክንመጾ የገድሰና። ብቐንዱ እውን ኣብቲ ናይ ኢንቴግሬሽን ስለ ዝኾነ እታ ሬድዮ ኣብቲ ንኢንቴግሬሽን ዝምልከት ዘቕረብካዮ መጽናዕታዊ ጽሑፍ እውን ገለ ክንብል ኢና። ግን ኣቐዲምካ ብዛዕባ ኣውስቢልዱንግ ገለ ክትዛረብ ጸኒሕካ። ሕጂ ኣነ ክትነጽር ዝደልያ ኩሉ ግዜ እዞም መንእሰያት ኣውስቢልዱንግ፣ ኣውስቢልዱንግ ገለ ይብሉ፣ ኣገዳሲ ስለ ዝኾነ ማለት እዩ። ሕጂ ገለ ሰብ ትምህርቲ ኣቋሪጹ፣ B1 ምስ በጽሐ ትምህርቲ ኣቋሪጹ ብቐጥታ ናብ ስራሕ ይኣቱ። ገለ ሰብ ከኣ ቀጺሉ ከኣ ኣውስቢልዱንግ ከኣ ይወስድ። ኣብ ምቑጻር ናይ ስራሕ ናይዞም ክልተ ሰባት እዚኣቶም ዕድሎም ኣየናይ እዩ? ንኣብነት ሕጂ እንታይ ንሕና ጋይሽ ስለ ዝኾንና እንታይ ክበሃል ግን ንሰምዕ፣ እንተ ደኣ ኣውስቢልዱንግ ወሲድካ ኣብቲ ትኽፈሎ ደሞዝ ዝሓሸ ይኸውን። እንተ ደኣ ትምህርቲ ኣቋሪጽካ ብቐጥታ ናብ ስራሕ ኣቲኻ ከኣ ዋላ እቲ ዓይነት ናይቲ ስራሕኻን ክፍሊትካን በበይኑ እዩ ይብሉ። እዚአን ከተነጽረልና ከመይ እየን እዚአን? እወ፣ ጽቡቕ እዩ። ማለት ሕጂ ኩሉ ግዜ እንታይ እዩ፣ በዓል ሞያን ሓደ ሞያ ዘይብሉን ሰብን ኢና ነነጻጽር ዘለና ማለት እዩ። ሕጂ እዚኦም ሓደ ክኾኑ ኣይክእሉን እዮም። ሓፈሻዊ ከኣ ኩሉ ግዜ እቲ ኦኬ ስራሕ ረኺብካ ከድካ፣ እዚ ስራሕ እዚ ግን ንክንደይ ዓመት እዩ ዝኸይድ ኣይትፈልጥን ኢኻ። ሞያኻ ኣይኮነን። እንድሕሪ ኣብቲ ስራሕ ዕዳጋ ንስኻ ተወዳዳሪ ዘይኮይንካ፣ ምናልባት ሽቕሎት ኣልበነት ወይ ድማ ኣብቲ ናይ ስራሕ ዕዳጋ ጸቕጢ ብዝተፈላለየ ባእታታት ምስ ዝመጽእ ቀዳማይ ዝእለ ንስኻ ኢኻ። ስለዚ በዓል ሞያ በዓል ሞያ እዩ፣ ተደላያ እዩ። ኣነ ሕጂ ኣስራሓይ ተደኣ ኮይነ፣ ኩሉ ግዜ ዓማዊለይ ብክኢላ ሰብ ሞያ ከገልግሎም እየ ዝደሊ፣ ብክኢላታት ሰብ ሞያ ማለት እዩ። ዋላ ቁሩብ ይኽፈል ደኣ እምበር፣ እንድሕር ደኣ längerfristig ንነዊሕ ግዜ ነታ ትካለይ እንድሕር ደኣ ዝደልደለ ዓይነት መሰረት ክስርተላ ዝደሊ ሰብ ኮይነ፣ ሰብ ሞያ እዩ ዝቖጽር። ብፍላይ ኣብ ዝሰልጠነ ዓዲ፣ ኣብ ዓድና ኦኬ ዝተፈላለየ ነገራት ክንርኢ ንኽእል፣ ክንዝክር ንኽእል። ኣብዚ ግን ኩሉ ግዜ እንታይ እየ ዝብል ኣነ፣ ኣብ ክንዲ 5 ዓመት ብዘይ ሞያ ትሰርሕ፣ ተጸሚንካ 5 ዓመት ትመሃር፣ ተጸሚንካ 5 ዓመት ኢንቨስት ትገብር፣ ተወፍር። ድሕሪ ወፍሪ ዘሎ ዕረፍቲ ይሓይሽ ካብ 5 ዓመት ሰልዲ ኣኪብካ ድሓር ናበይ ኢኻ ክትምለስ? ናብ ሶሻል። ስለዚ ሕጂ እዚኣ ተረዲኣትካ ኣላ። ብጣዕሚ ግርማይ ኣገዳሲት እያ። ምኽንያቱ እንታይ መስለካ፣ ንሕና ሕጂ ነዛ ናይ ሎሚ ግዜያዊ ሽግርና ክንፈትሕ ጥራሕ ንሓስብ ኣለና። ዘላቕነት ግን የብሉን። ሓደ እዋን የለናን እዩ ዝብለና ዘሎ። ስለዚ ኣገዳሲት መልእኽቲ ኮይኑ ይስምዓኒ። ጽብቕቲ እያ እዛ ዝበልካያ። ብቐንዱ ኣብቲ ኣመራርጻ ሞያ ወይ ኣብቲ ኣመራርጻ ንመጻኢ ክኾነካ ዝኽእል ኣድማዒ ዝኾነ ኣብ መጻኢ ከገልግለካ ዝኽእል ሞያ ንምሓዝሲ እንታይ ዓይነት፣ እንታይ ክትመርጽ ይግብኣካ? ኣብዚ ሃገር ንኣብነት ኣብ ሓንቲ ሃገር ፊልድ ክትመርጽ ከለኻ ኣብ ትምህርቲ እዚ ሜዲካል ሳይንስ ክትመርጽ ትኽእል ኢኻ። ንጥፈታት እንታይ እዩ? ኣብኡ ስራሕ ክትረክብ ትኽእል ዶ ንስኻ? መጻኢኻ ተውሕስ ኣለኻ ዶ? እንድሕር ደኣ 1000 ዶክተራት ኣለዉ ኮይኖም፣ ንስኻ ክትቁጸር ኣይትኽእልን ኢኻ። ውሑድ ህዝቢ እዩ። ኣብ ምንታይ እሞ ስራሕ ትኣቱ ኢኻ? ሜዲካል ሳይንስ እንድሕር መሪጽካ፣ ኢንጂነር እንድሕር መሪጽካ ግን ምናልባት እታ ሃገር ትህነጽ እንተላ ኮይና፣ ስራሕ ናይ ምርካብ ተኽእሎኻ ስፍሕ ውሕስነት ይህልዎ ማለት እዩ። ሕጂ ኣብዚ ሃገር ከ ከም ዘንበብካዮ ብዙሓት ኤርትራውያን ዝበዝሕ ኣብ ናይ ጽሬት ክፋል እዮም ዝሰርሑ። Reinigung ዝብልዎ ኣብኡ እዮም። ኣነ ከም ዘስተባሃልኩሎም፣ ኣበይ ትሰርሕ ኣለኻ? ኣብ ጽሬት። ኣበይ ትሰርሕ ኣለኻ? ኣብ ጽሬት። ስለምንታይ እዮም ኤርትራውያን ኣብ ጽሬት ጥራይ ተቐይዶም ዘለዉ? እንታይ እቲ መራርጻ ድዩ ጠፊእዎም? እንታይ እዩ ጸገም ኣብዚ? እወ፣ ሓደ እቲ ናይ ጽሬት፣ ኣነ ማለተይሲ፣ ምናልባት ናይ ሞያ ኣሎ እንድዩ፣ ግን ናይ ጽሬት ጥራይ ዘይኮነስ Hauswirtschaft ዝብልዎ ሞያ ኣሎ። እዚ ኸዓ ጽሬት ጥራይ ዘይኮነ ዘጠቓልል፣ ብሓጺሩ ካልእ ነገራት እውን የጠቓልል እዩ። ንኣብነት ሞያዊ ኣጸራርያ ዝኾነ ነገራት፣ ዋላ መሬት ንውሰድ፣ ዋላ ካልእ ነገራት፣ ዝተፈላለየ ነገራት፣ እዚ ሕጂ ኣብቲ ዝብለካ ዘሎ Hauswirtschaft ተባሂሉ ዝጽዋዕ ሞያ እዩ ዝጠቓለል። እዚ ግን ጽሬት ጥራይ ማለት ኣይኮነን። ብዙሕ ሓጺሩስ ሞያዊ ኣጸራርያ ኣሎ ማለት እዩ። ሓፈሻዊ ከዓኒ፣ እዚ መብዛሕትኦም ኤርትራውያን ዝሰርሕዎ ናይ ጽሬት ማለት እዩ፣ ነቲ ሞያ እቲ ናይ 2 ዓመት፣ ናይ 3 ዓመት ተማሂሮም ኣይኮኑን ዝሰርሕዎ። ብቐጥታ ማለት ሞያ ዘየድልዮ ስራሕ እንተ ደኣ ርኢና ሕጂ፣ እቲ ጽሬት ምናልባት ክትረኽቦ ትኽእል ኢኻ ብዘይ ሞያ። ብቐሊሉ ክትረኽቦ ትኽእል ኢኻ። ኣብቲ መጀመርታ ዝበልካዮ ከዓኒ ኣመራርጻ ዝምልከት ኢልካ ሕቶ ኣቕሪብካ ነርካ። ሕጂ ሓቂ ሓሽ እዚ፣ ኣብዚ ጉዳይ እዚ ሞያዊ ዝኾነ ምኽርን ማዕዳን ዝህቡ ሰብ ሞያ ኣለዉ። ዝተፈላለዩ ሰንተራት ኣሎ፣ ዝተፈላለየ Beratungsstelle ዝብልዎ ኣሎ። ብሓጺሩ ሞያዊ ዝኾነ ምኽርን ማዕዳን ዝህብ ቤት ጽሕፈታት ማለት እዩ። ሕጂ እስኻ ንኣብነት ዓቕልኻ ይጸበካ፣ ኦኬ፣ ዓቕሚ ኣለካ፣ ነጥቢ ኣለካ፣ ኖተን እኹል ኣለካ፣ እንታይ ከም ትመርጽ ግን ኣይትፈልጥን ኢኻ። ስለዚ ናብዚ በራቱንግሽተለ ትኸይድ፣ እዚ ሞያዊ ዝኾነ ምኽርን ማዕዳን ዝህብ ቤት ጽሕፈት ንዓኻ ሕጂ ናትካ ሓያል ጎኒ፣ ናትካ ድኹም ጎኒ ኣለልዮም፣ እዚ ምረጽ ኣየብሉኻን እዮም። ክንዳኻ ኮይኖም ክውስኑ ይክእሉን እዮም። ግን ንዓኻ እንታይ የርእዩኻ መሲልካ? ዝተፈላለየ ምርጫታት A፣ B፣ C፣ D ኢሎም፣ እዚ ንስኻ ክትገብሮ ትኽእል ኢሎም፣ ኣብ ከምዚ ኣብ ምልላይ ዓቕምኻን ድኹም ጎንኻን ክሕግዙኻ ክድግፉኻ ክኽእሉ እዮም። ማለት እዞም ሰባት እዚኣቶም ሰብ ሞያ እዮም። ሕጂ ኣብቲ ትብሎ ዝበልካዮ ስራሕ ክትረክብ ትኽእል ኢኻ ኣይትኽእልን ገለ፣ እሱ ሕጂ ንኣብነት ኣነ ማለት ናይቲ ዕዳጋ ተመራማሪ ስለ ዘይኮንኩ ሓቂ ሓይሽ ኣብኡ ኣፍልጦ ግን ኣለና ዶ? ምናልባት ዝበልካዮ ሓቅኻ ከምዚ ናቱ ዝኸኣለ መግለጺ ስለ ዘድልዮ። ከምኡ ዓይነት ኣማኻሪ ዶ፣ ክኢላታት ዶ፣ ኦፊሳት ዶ ከም ዘሎሲ፣ እቲ ኤርትራዊሲ ናይ ብሓቂ ኣፍልጦ ህልዎ ዶ ኮይኑ ዝስምዓካ? ነዊሕ እያ፣ ኣብቲ ደረጃ እቲ ኣብ ምምራጽ ዝበጽሐ ሰብ፣ ምኽንያቱ ዝተፈላለዩ ዲንስሽተለ፣ ንኣብነት ዋላ ሶሲያል ዲንስት ድዩ ወይ ካልእ ካልእ በራቱንግሽተለ፣ ነዞም ሰባት እዚኣቶም ብፍላይ እቶም ታሽዓይ ክፍሊ እቲ ኦብሊጋቶሪሸ ሹለ ዝበሃል ግዴታዊ ዝኾነ ትምህርቲ ታሽዓይ ድዩ ወይ ከዓ 10ይ ክፍሊ ምስ በጽሑ እዞም ሰባት፣ እዞም ኤርትራውያን፣ ናብኡ የራኽብዎም እዮም። ናብዚ ዝጠቐስክዎ ቀዲመ ቤት ጽሕፈታት ሞያዊ ምኽርን ማዕዳን ዝረኽብሉ ቦታታት ስለ ዝወስድዎም ኣብዚ ጸገም ዘሎ ኮይኑ ይስምዓንን ማለት እዩ። ግን ዘሎ ኣብኡ ንክትበጽሕ እዩ። ስጋብ ኣብቲ ምምራጽ ዘሎ ደረጃ ንክትበጽሕ፣ ምኽንያቱ ኣብኡ ዘሎ ጉዕዞ እዩ እቲ ዝኸበደ ማለት እዩ። እምበር ኣብኡ ምስ በጻሕካ ክሕግዙኻ ክኽእሉ እዮም። ኢቭን ዋላ ኣብኡ ምስ በጻሕካ ከማን፣ ኦኬ፣ እዛ ሞያ እዚኣ ንዓይ ትሰማማዕ፣ ኣብዚኣ ከደምዕ እየ ክትብል ትኽእል ኢኻ። ተመሊስካ ድሕሪኡ ዘሎ ሽግር እውን ቀሊል ኣይኮነን። ክንናእሶ ኣይንኽእልና። ምኽንያቱ ንበል ሰለስቴና ኣለና፣ ሰለስቴና ከኣ ነዛ ሞያ እዚኣ ደሊና ኣለና ንበል። እዚ ሕጂ እንታይ እዩ? ምናልባት ብፍላይ እንድሕሪ ኣውስቢልዱንግ ክንገብር ደሊና፣ ኣውስቢልዱንግ ክንገብር እንተ ደኣ ደሊና፣ እቲ ኣስራሒ ካብ ሰለስቴና መሪጹ መን እዩ ነቲ ስራሕ እቲ ብዝበለጸ ክዓሞ ዝኽእል፣ መን እዩ ከድምዕ ዝኽእል መሪጹ እዩ ዝወስድ። ስለዚ ኩሉ ግዜ ውድድር እዩ ማለት እዩ። ናይ ውድድር፣ በቃ እቲ ነጻ ዕዳጋ ማለት እዩ። ንኣብነት ንበል ከምዚ ኣብ ዓድና ምሻሎ ኣብ ኣውደ ዓመት ትኸይድ ናብ ዕዳጋ፣ ሕጂ ብዝወሓደ ገንዘብ ዝሰብሐት በጊዕ ኢኻ ክትገዝእ ትደሊ። ኣብዚኣ ኸኣ ኣስራሒ ኸኣ ከምኣ እዩ። እሱ ዝደሊ እንታይ እዩ? ዝደልደለ። ዝደልደለ ክብል ከለኹ ማለት እንታይ ማለት እየ? ብስጋ ዘይኮነሲ፣ ነቲ ኣብቲ ስራሕ ዘሎ ነገራት ሲ መን እዩ ቀልጢፉ ከድምዕ ዝኽእል? መን እዩ ቀልጢፉ ኸ ተረዲኡ ነቲ ጉዳይ ኣብ ተግባር ከውዕል ዝኽእል እዩ ዝመርጽ ማለት እዩ። ስለዚ እዚታት እውን ኣገዳሲ እዩ። ጽቡቕ። ፍረዝጊ፣ እሞ እስኪ ናብቲ ናይ ኢንተግሬሽን ዝምልከት ዝገበርካዮ መጽናዕቲ ክንመጽእ፣ ምናልባት ናብቲ ብድሕሪኡ እውን ብዛዕባ ብስራሕ ነብስኻ ምኽኣል ክንዛረብ ስለ ዝኾንና፣ ብቐንዱ እቲ መደብና ናይ ኢንተግሬሽን ምስ ምዃኑ ማለት እዩ። ብዛዕባ እዚ መጽናዕትኻ ብዛዕባ ኢንተግሬሽን እስኪ ገለ ክንብል። ኢንተግሬሽን ምናልባት ብዝተፈላለዩ ሰባት ዝተፈላለየ መግለጺታት ይወሃቦ እዩ። ብወገንካ ንስኻ እንታይ እዩ ኢንተግሬሽን? እንታይ ከ እዮም እቶም ቀንዲ? ምናልባት ኤርትራውያን ብዙሕ ኢንተግሬት ኣይገብሩን እዮም፣ ናይ ኢንተግሬሽን ጸገም ኣለዎም ገለ ክበሃል ንሰምዕ ኢና። እንታይ እዩ እቲ ናይ ብሓቂ ንኤርትራዊ ንዘይምውህሃድ ወይ ከዓ ኢንተግሬት ንኸይገብር ዝዕንቅፎ ነገራት? ኣብ ዝገበርካዮ መጽናዕቲ እንተ ደኣ ዝበጻሕካዮ ነገር ኣልዩ ኮይኑ? እወ፣ ማለት፣ ጽቡቕ ኣለኺ። ኣጋጣሚ እዛ ኢንተግሬሽን ናይ ኤርትራውያን ወይ ድማ ውህደት ናይ ኤርትራውያን ኣብ ስዊዘርላንድ ትብል ኣርእስቲ፣ ብዓቕመይ ማለት እዩ፣ ኣብቲ ኣብ ትምህርቲ ብዝነበርኩሉ ግዜ፣ ከም ኣርእስቲ ወሲደ ክፍትሻ ወይ ድማ ኣብቲ ዓውዲ እቲ ከጽንዕ ፈቲነ። ብዝረኸብክዎ መጽናዕቲ እውን ሓደ ሓደ ነገራት ከም ሪኮሜንዴሽን ወይ ድማ ከም ርእይቶ ዘቕረብክዎ ኣሎ፣ ኣብ ካንቶን ማለት እዩ። ኣብ ካንቶን ግራቡንደን እየ እታ ወረቐት፣ እታ መጽናዕቲ ጽሒፈያ። ሕጂ መጀመርታ እቲ ኢንተግሬሽን ክበሃል ከሎ እንታይ እዩ? ውህደት ማለት እዩ። ውህደት ኣብቲ እትነብሮ ዘለኻ ሕብረተሰብሲ ተወሃሂድካ፣ ተመሳሲልካ ምንባር ማለት እዩ። እዚ ክበሃል ከሎ ግን መንነትካ ሙሉእ ብሙሉእ ኣጥፊእካ ኣብዚ ካልእ ሰብ ምዃን ኣይኮነን። እንታይ ደኣ፣ መንነትካ ዓቂብካ፣ መንነት ናይቲ ትነብረሉ ዘለኻ ዓዲ ተረዲኡካ፣ ሕግን ስርዓትን ኣኽቢርካ ምንባር ማለት እዩ። ዋላ እውን እቲ መንግስቲ ናይዛ ዓዲ ኣቕሪብዎ ዘሎ መግለጺ ናይ ኢንተግራስዮን ዝብል ከምኡ እዩ ማለት እዩ። ሕጂ እቲ ኢንተግሬሽን ዝበሃል እንታይ እንታይ እዩ ዘጠቓልል እንተ ደኣ ኢልና፣ ሓደ ቋንቋ ኣሎ፣ ካልኣይ ስራሕ ኣሎ፣ ሳልሳይ ሕግን ስርዓትን ናይቲ ሃገር ምኽባር ኣሎ። እዚ ግን ንሕና ጥራይ ኣይኮናን ክነኽብሮ ዘለና፣ ናይ ስዊዝ ሕጊ ጥራይ ኣይኮናን፣ ወይ ናይ ስዊዝ መንነትን ኣካይዳን ስርዓትን ጥራይ ኣይኮናን ክነኽብር ዘለና። ንሳቶም እውን ንዓና ከም ሰባት ክቕበሉና ኣለዎም፣ ዕድል ክፈጥሩልና ክኽእሉ ኣለዎም። ምኽንያቱ ኢንተግሬሽን ክበሃል ከሎ ብሓደ ጎኒ ዝረአ ኣይኮነን። ካብዞም ክልተ ባእታታት ኤርትራውያንን ስዊዛውያንን ኣለዉ። እንድሕር ካብዞም ክልተ ባእታታት እዚኣቶም ሓዲኦም ወይ ዘይደልዮም ወይ እንተዘይክኢሎም ኢንተግሬሽን ክህሉ ይክእልን እዩ ማለት እዩ። ስለዚ ንሕና እንታይ ክነምፅእ ኣለና? ናብቲ ንበሎ ድስቲ ናይ ኢንተግሬሽን ንሕና ድልየት ክነምፅእ ኣለና፣ ሞቲቬሽን ክነምፅእ ኣለና፣ ድልውነት ክነምፅእ ኣለና፣ ተበግሶ ክነምፅእ ኣለና፣ ምፅዋር ክነምፅእ ኣለና፣ ክንፃወር ኣለና። ፃዕሪ እዩ። ኢንተግሬሽን ክበሃል ከሎ ስቕ ኢልካ ኣይመፅን እዩ። ወይ ቋንቋ ምዝራብ ስቕ ኢሉ ባዕሉ ይመፅን እዩ። ፃዕሪ ይደሊ፣ ግዜ ይሓትት፣ መስዋእቲ ይሓትት፣ ተበግሶ ይሓትት፣ ብዙሕ ነገራት ማለት እዩ። ኪንዮ ዶብ ጥሒስካ ናብ ሰባት ምኻድ ይሓትት፣ ከም ዝበልናዮ ማለት እዩ። ዝተፈላለየ ፈርኣይን ድዩ፣ ማሕበራት ድዩ፣ ሰባት ምልላይ ድዩ፣ ምንባብ ድዩ፣ ጋዜጣ እንታይ ይግበር ኣሎ? 24 ሰዓት ኣብ ኮምፒውተር እንድሕር ፌስቡክ ክትርኢ ትውዕል ኮይንካ ሕጂ ርኡይ እዩ ማለት እዩ። እዚ ናትካ ኢንተግሬሽን ግዜ ንድሕሪት ይጉሰስ ኣሎ ማለት እዩ። ስለዚ ኣትሊስት መዓልታዊ ከተንብብ ኣለካ ይብል ኣነ። ጋዜጣ ንኣብነት ኣብዚ ንሪኦ 20 ሚኑተን ኣሎ፣ ብሊክ ኣሎ። ኣትሊስት ዋላ ኣይረዳእካ፣ ኦኬ፣ ትሪኦ እንታይ ይበሃል ኣሎ ትፈልጥ፣ ከባቢኻ እንታይ ይግበር ኣሎ፣ እንታይ ይበሃል ኣሎ። ሕጂ ኦኬ፣ ዋላ እቲ ማስ ሜድያ እውን ኣሎ፣ ንረብሓና እንተጠቒምናሉ ጽቡቕ እዩ። እንታይ ክብል ኢለ እየ ማለት እዩ? ቋንቋ ኣሎ፣ ዝተፈላለየ ቀረባት ኣንገቦት ዝበልናዮ ዓንተወይ ማለት እዩ። እዚ ኣሎ፣ ቋንቋ ትፈልጥ። ዋላ ሎም መዓንቲ ፐርፌክት ትኹን፣ ሓደ መዓልቲ ግን በዚ ጉዕዞ እዚ እንተ ደኣ ኸድካ፣ ዋላ 100 ካብ 100 ከም ትደልዮ ኣይትኹን፣ 80 ሚእታዊት እንተ ደኣ በጺሕካ ዕዉት ኢኻ። ስለዚ ኩሉ ግዜ እሱ እዩ ማለት እዩ። እቲ መንግስቲ ከኣኒ ንኣብነት ዝተፈላለየ እዚ እንታይ ክትብሎ ባያስ ኣሎ ወይ ድማ እዚ ፎርኡርታይለ ንብሎ፣ ንኩሉ ሰብ ኣብ ሓደ ድስቲ እዮም ዘእትውዎ ማለት እዩ። ብፍላይ ሃገራዊ ምርጫ ክህሉ ከሎ ኣብዚ ዓዲ ንኣብነት ዝተፈላለየ ሽቴንደራት ድዩ ወይ ዝተፈላለየ ምርጫ ክህሉ ከሎ ናይዚ ዓዲ ማለት እዩ፣ እቲ ገማይንደ ኤበነ ወይ ካንቶን ኤበነ ወይ ቡንደስ ኤበነ ብፈደራላዊ መንግስቲ ድዩ፣ እቲ ካንቶናል ድዩ ወይ ኣብቲ ምምሕዳራዊ ዝኾነ ምርጫ ክህሉ ከሎ ንሳቶም ክምረፁ ስለ ዝደልዩ፣ ኣብኡ ሕጂ ንሕና ግዳይ ንኸውን ኣለና። ግዳይ ክንከውን ከለና ከኣኒ ንሕና ከኣኒ ማለት ካባና ዝድለ ጥራይ ኣይኮንናን ክነምፅእ ዘለና። ንሕና እውን ከም ሰባት መሰል ኣለና። ምኽንያቱ ብሕጊ እንነብር ሰባት ኢና ኣብዚ። ተረዲእክኒ ኣለኺ በሃላይ? መንነትና ክነጥፍእ ኣይኮንናን። ኢንቴግራሲዮን ምሽ ዝብልዎ ኣሎ፣ ዋላ ንባዕሎም ከም ዝብልዎ ማለት እዩ። ሰግሪጌሽን እውን ኣሎ፣ ኮምፕሊትሊ ምንጻል። ሕጂ ኣብዚ ናይ ምርጫ ዝካየደሉ ግዜ ነዚ ክንርኢ የብልናን ንሕና። ምርጫ ስለ ዝኾነ እዩ እምበር ብሕጊ መሰረት ከምኡ ኣይኮነን። ብሕጊ መሰረት ንሕና መሰል ኣለና ናይ ምንባር፣ መሰል ኣለና እንድሕር ደኣ ዘይንሰርሕ ኮይና ክንሕገዝ መሰል ኣለና። ምኽንያቱ ኣብቲ ናቶም ቅዋም ተገሊጹ ኣሎ። ዓንተወይ ትገልጽዮ ነርኪ ማለት እዩ። እታ በዓልቲ ሞያ ናይቲ ማሕበራዊ ስራሕ ኢልኪ ትገልጽያ ዝነበርኪ። መሰል ከም ዘለና ፈሊጥና ግቡእና ክንፈልጥ ኣለና። ግቡእና ከ እንታይ እዩ? ብዝተኻእለና መጠን ከኣኒ ንሕና ካብቲ ማሕበራዊ ሓገዝ ወይ ድማ ዝወሃበና ወርሓዊ ሰልዲ ክንወፅእ ዝከኣለና። ዝከኣለና ማለት እንታይ ማለት እዩ? ዝከኣለካ እንዳደቀስካ ኣይኮነን። ኩሉ ክትገብር ኣለካ። ክትፅዕር ኣለካ። ክትፅዕር ኣለካ። ንኣብነት ስራሕ ክትደሊ ኣለካ። ሞያ እንተ ደኣ፣ ኣብ ሞያ ዘይተድምዕ ሰብ ተኮይንካ ስራሕ ትደሊ። ንኣብነት ክንደይ ንበል እስኪ ንሓደ ሰብ ሓይቶዮሲ ስራሕ ስኢነ ኢሉኒ። ናብ ካልእ ደኣ ኣቲና እምበር። ጽቡቕ እዩ፣ ጽቡቕ። ክንደይ፣ ኦኬ፣ ጽቡቕ። ኣበይ ደሊኻ? ከምዚ ደልየ ኢሉ። ክንደይ በቨርቡንግ ጽሒፍካ፣ ክንደይ ኣፕሊኬሽን ወይ ድማ ክንደይ ናይ ስራሕ ሕቶ ደብዳበታት ጽሒፍካ ይብሎ። ያ፣ ሰለስተ። ኣብ ክንደይ? 3 4 ዓመት ገይሩ ሰለስተ። ትፈልጥ ዲኻ ኣነ ክንደይ ጽሒፈ ኣለኹ ብቲ መጀመርታ ኢልዮ? 100 ይኸውን። ስለዚ ጽኡልካ ኣይኮነን ባዕሉ ክመጸካ። ዳፍ ምስቱ ሃርድ ኣባይ ማለት ክትሰርሕ ኣለካ፣ ክትጽዕር ኣለካ። ያ፣ ብዙሕ ሰብ ስራሕ የለን ይብል እዩ። ያ፣ ግን እወ፣ ምኽንያቱ እቲ ናይ ስራሕ ዕዳጋ ንባዕሉ ዘቐቢብ እዩ ዘሎ። ሶቢዞ ሲ ሞያ የብልካን፣ ቋንቋ ኣይትኽእልን ኢኻ፣ ብዙሕ ጸገማት ኣለካ፣ ብዙሕ ሃጓፋት ኣለካ። ነዚ ክትሽፍን እንተ ደኣ ኮይንካ ከኣኒ ኪንዮ እቲ ዶብ ክትከይድ ኣለካ። ብኣካል ድዩ፣ ብደብዳበ ድዩ፣ ብቴሌፎን ድዩ፣ ብሰባት ዝፈልጡ ድዩ፣ በጃኻ ስራሕ ድለየለይ፣ ደሊ ኣለኹ፣ ፕራክቲኩም። ዋላ ስራሕ እያ። ጸካ ዶ ንእሽተይ፣ ንሳ ጽቡቕ ኣለኻ። ኣብዚ ናይ ስራሕ ዓለምሲ ካብቲ ሶሻል ክትወጽእ ክትክእል ኣለካ ክትብል ጸኒሕካ። ሕጂ ካብቲ ሶሻል ክትወጽእ ምኽኣል፣ ነብስኻ ምኽኣል ዳዝና ዘለና ማለት እዩ፣ ጽቡቕ እዩ። ምስ ወጽኡ ስራሕ ይረኽቡ እሞ ካብ ሶሻል ከኣ ይእለዩ። ነብሶም ይኽእሉ ኣለዉ ማለት እዩ። ኣብ መወዳእታ እቲ ትካል ከምቲ ዓንተወይ ትጠቕሶ ዝነበርካ ክሳብ ክንደይ ዝጸንሕ እቲ ትካል ናይ ቀጻልነት ናይቲ ትካል የቋርጽ። ወይ ሓደ ካሊእ ኣውፋሪ ኮይኑ ጸኒሑ ንዓዱ ይምለስ፣ ወይ ካሊእ የጋጥሞ ካብ ስራሕ ይወጹ ሽዑ። ካሊእ ስራሕ ከኣ ኣይቅጽሉን። ናብቲ ሶሻል ክምለሱ ይፍትኑ ካልኣይ ግዜ። ሕጂ ሶሻል ይቕበልዎም ዶ? ከመይ እያ እዚኣ ምውጻእን ምእታውን ዘሎ? እስኪ ንእሽተይ ተመክሮ ካብኣ። ሰብ ብዙሕ ይሽገር ኣብዚ ከምዚ። እወ፣ ማለት፣ ከምቲ ዓንተቦይ ከማንታ በዓልቲ ሞያ ገሊጻቶ፣ ዋላ እውን ከም ዝትርጉምዎ ዝነበርኩም፣ ሓደ እቲ ሓገዝ ናይ ሶሻል ማለት እዩ፣ እዋ። ውሑስ እዩ። ውሑስ እዩ ማለት እዩ። እስኻ ኣብ ዝኾነ ግዜ እንድሕር ደኣ ሽቕለት ኣልቦነት ኣጥቂዑካ፣ ብድሕሪኡ ከኣኒ እቲ ናይ ሽቕሎት ኣልቦነት ዝወሃብ ሓገዝ ሰልዲ እንድሕር እዋ። ደኣ ተወዲኡ፣ ንዝተወሰነ ኣዋርሕ ዝቕጽል ኣሎ፣ እዋ። ን10 ገለ መለ ኣዋርሕ ማለት እዩ። እሱ ተወዲኡ ኣውስገሽቶየርት እዮም ዝብልዎ። እዋ። እንድሕሪ ካብኡ ወጺኻ ካብቲ ናይ ሽቕለት ኣልቦነት ካሰ እዮም እዋ። ዝብልዎ ማለት እዩ። ሓራ። ካብቲ ኣርባይትሎዝን ካሰ ዝብልዎ እንድሕር ደኣ ወጺኻ ናብ ሶሻል ክትምለስ ዝኽልክለካ ሰብ የለን። ግን ብትኽክል ሓገዝ ዘድልየካ ሰብ ክትከውን ኣለካ። ንኣብነት እንድሕር ደኣ ሰልዲ ናብ ናትካ ባንኪ ቀሚጥካ ሃሊኻ፣ ውርሻ ኣይኮነን ሶሻል። ንሱ ትበልዕ፣ ደሓር ምስ ወዳእካዮ ትኸይድ። ስለዚ ሶሻል ኣይትኽላእን ኢኻ። እንተ ደኣ ሓገዝ ዘድልየካ ሰብ ኮይንካ ጽቡቕ፣ ትወስድ ኦራይት። ኢኻ። እዚ ሕግታት እዚ ኣብ ኩለን ካንቶናት ማዕረ ድዩ? ወላ ፍልልይ ኣለዎን? ዓንተቦይ እኳ ገሊጻቶ እንድያ እታ በዓልቲ ሞያ፣ እዋ፣ እዋ። ግን ከም ዝብለካ ኣብ ኩሉ ካንቶናት ሶሻል ግድን ኢኻ ሓገዝ ትሕገዝ። እዋ፣ ሓገዝ ኣሎ፣ ሶሻል ዓቐኑ ይፈላለ ክኸውን እምበር፣ ናይ ግድን እዋ። ወጺኻ ተጸኒሕካ፣ ቸፍ የብልካን፣ ካሊእ የብልካን፣ ነጻ ሰብ ትምለስ። ኮይንካ ጸኒሕካ፣ ክትምለስ ጸገም ኣሎ ድዩ? ትምለስ ኢኻ። ጸገም ዝበሃል የብሉን። ኦኬ፣ ካሊእ እቲ ገንዘብ ንኣብነት ኣብ ሶሻል ከለኻ ትሕገዞ ዝነበርካ ሰልዲ፣ ኣሎ ዝመዓል ዝቐጻሊ ሰብ ዝወስዶ ዘሎ ኩሉ ናይ ሶሻል ገንዘብ። እዋ። ስራሕ ምስ ጀመርካ፣ ትኸፍሎ ዲኻ ንሱ? ንቐጻሊ ትኸፍሎ ዲኻ? ዋጋኻ ናይ ኩሉ ዝተኸፈልካዮ ዓመት ግበር፣ 2 ዓመት ግበር፣ ንሱ ኣብ ስራሕ ምስ ኣተኻ፣ ኣብ ቀጻሊ ክትከፍሎ ዲኻ? ዕዳኻ ድዩስ ናጻ እዩ? እስኪ ንሱ እወ፣ ሕጂ ኣነ ሓቂ ሓይሽ ኣብዚ ዓውዲ እዚ ማለት እዩ፣ በዓል ሞያ ኣይኮንኩን። እወ። ሕጂ ዋላ እውን ኦረዲ ኣብ ሰራ ተዘራሪብና ነርና። ምኽንያቱ እዚ ጉዳይ እዚ ክትሓትኒ እንተ ደኣ ኮይንኪ፣ ብትኽክል ኣንቢበ ክመጽእ ክኽእል ኣለኒ። ምኽንያቱ ብዓንቀጽን ህዝባርን ተሰኒዱ ስለ ዘሎ፣ ኣርቲክል ዋላ እቲ ኣብሳትስ ኢሎም፣ ሶሻል ገዘትስ ኢሎም ኣውጺኦሞ ስለ ዘለዉ፣ ሕጂ ሃለውለው ኣይኮነን፣ ጽቡቕ። ክትንክፎ ይደልን እየ። ብዝኾነ ግን፣ ያ፣ ምኽንያቱስ ውርሻ ኣይኮነን፣ ኣባሓጎና ወይ ካልእ ከምኡ ዝገደፉልና ዝብል ሰልዲ ኣይኮነን። ዓቕሚ እንተልዩካ ደኣ ትሕግዝዎ ግድን። ረኣዮም ዶ፣ ዋላ ሕልናኻ ሕተት። ክትመልሶ ኣለካ ዲኻ? ክትመልሶ ኣለካ። ንኣብነት እንታይ ዝሰምዕ ብወረታት ዘረባታት እንድዩ። ሕጂ ኣብዚ 10 ዓመት ዝገበረ ብዘይ ስራሕ፣ ሶሻል ጥራይ እንዳወሰደ፣ ካብዚ ሃገር እዚ ክወጽእ እንድሕር ኮይኑ ሽዑ፣ ዋላ እውን ኣብ ብላክ ሊስት ዝኣትዉ ሰባት ኣለዉ ዝበሃል ኣሎ። ምኽንያቱ ዕዳ ያ። ኣለዎ። ሰሪሑ ድዩ ክኸፍሎ ገለ? እዛት ዝብል ዘረባታት ብዙሕ ስለ ዘሎ፣ እዚ ክንጽር የድሊ እዩ፣ ኣነ እቲ ሰብ እወ፣ ሕጂ እንታይ መሲሉካ፣ ኩሉ ግዜ፣ ብዙሕ እንዲ ዘሎ፣ ማለተይ፣ ኣብ ጭብጢ ዝተመርኮሰ ዘረባ ክህሉ ይኽእል። ዋላ እውን ምሻሎ ጭብጢ ዘይብሉ ዘረባታት ከዓ ክህሉ ይኽእል። እወ። ንሕና ኤርትራውያን UN እዩ ዝኸፍለና፣ ብዙሕ ከምዝታት ኣሎ፣ ተረዲእካ ኣለኻ፣ ግን መርትዖ የለን። ስለዚ ከምቲ ዝበልኩኻ፣ ኣነ በዓል ሞያ ኣይኮንኩን ኣብዚ ርእስቲ እዚ። ያ። ግን ኣብቲ ሕብረተሰብና ማለት እዩ፣ ብዙሕ መርትዖን ጭብጥን ዘይብሉ ዕላላት ስለ ዝዕለል፣ ማለት እታ ሰበይቲ ከዓ ዓንተወይ ኣብሪሃቶ እያ፣ እታ በዓልቲ ሞያ ማለት እዩ። ኣብ ብላክ ሊስት ብሰንኪ ሶሻል ግን ካልእ ገበን ተልዩካ ትኣቱ ኢኻ። ኣብ ፋንዱንግስ ሊስት ክትኣቱ ኢኻ። ብላክ ሊስት ንብሎ ዘለና እሱ ማለት እዩ በቲ ጀርመን። ሶሻል ስለ ዝበልዓኻ ሓገዝ ዘድልየካ ሰብ ተዳ ኮይንካ፣ ሓገዝ ካብ መንግስቲ ስለ ዝወሰድካ ከዓኒ ኣብ ከምኡ ዓይነት ሊስታ ክትኣቱ ኣይትኽእልን እያ። ምኽንያቱ ንኸምኡ እዩ ደው ኢሉ ዘሎ እቲ ሊስት፣ እቲ ሓገዝ ማለት እዩ። ሕገዝ ረድኤት እዩ። ያ፣ ምናልባት፣ ግርማይ ከምቲ ፍረዝጊ ክብሎ ዝጸንሐ እዚ፣ ርእሱ ዝኸኣለ ናቱ ብእኡ ዝሰርሕ ወይ ብእኡ መጽናዕቲ ዝገበረ ሰብ ኣምጺና ከነዘራርበሉ ጽቡቕ እዩ። ምስ ፍረዝጊ እውን ከምኡ ተባሂልና ነይርና። ምኽንያቱ እቲ ዝበሃል ብዙሕ እዩ። ከምዚ ቤላ ቤለው ብዙሕ ንሰምዕ ኢና ማለት፣ ንኣብነት ዓንተወይታ ሰበይቲ ጠቒሳቶ ነይራ። እቲ ሶሻል ዝወሃብ ኣብዚ ዓዲ ናይ ዘለዉ ኩሎም ሰራሕተኛታት፣ ወዲ ዓዲ ይኹን ስደተኛ ብዘየገድስ፣ ሰሪሑ ዝኣቱ ሰብ ዝኸፍሎ ግብሪ እዩ እቲ ክስታይ ዝወሃብ፣ እቲ ሓገዝ ኢላ ነይራ ጠቒሳቶ። ንሕና ግን እንታይ ኢና ንሰምዕ ኣብ ደገ? እዞም ዓዲ እንታይ ይገብሩልና ድዮም? ካብ UN፣ UN እኮ እዩ ከም ስደተኛታት ናባና ስልዒት ዝመጾም እዮም እኮ ንዓና ዝህቡና። ንሳ ግን ብንጹር ኣስፊራቶ ኣላ። ሕጂ ምናልባት ፍረዝጊታ ናይ ሶሻል፣ I mean ናይ ኢንተግሬሽን ዘይወዳእና ከይንኸውን፣ ኣብ ኢንተግሬሽን ክትጠቕሰን ዝደለኻ ነጥብታት ስለ ዘለዋ ናብአን ክንምለስ። እወ፣ እወ፣ እሺ፣ ሕራይ። ማለት፣ እንታይ እዩ፣ እቲ ናይ ኢንተግሬሽን ዝበሃል ዘሎ፣ ሓደ ሓደ ነገራት ኣሎ ዝተማላእኮ ማለት እዩ። ሓደ ከምቲ ዝበልናዮ እቲ ኢንተግሬሽን ክበሃል ከሎ ወይ ድማ ውህደት ክበሃል ከሎ ብስራሕ ዓይኒ እዩ ዝረአ። ስራሕ ክበሃል ከሎ ከዓኒ ስራሕ ኣበይ ኢኻ ትደሊ ኣገዳሲ ይኸውን፣ ብኸመይ ኢኻ ስራሕ ትረክብ ኣገዳሲ ይኸውን፣ ሞያ እውን ኣብኡ ዝኣተወ እዩ። ጎኒ ጎኑ ኸ ቋንቋ፣ ቋንቋ ሲ A1 ስጋዕ B2 በፂሕካ ደው እዩ ዝብል፣ ግን ኣብኡ ይኮነን ደው ዝብል። ስለዚ እቲ ቋንቋ ምምሃር ኣብ ትምህርቲ ጥራይ ኣይኮነን፣ ኣብ ደገ እዩ ዝበለፀ። ምክንያቱ እቲ ዝተምሃርካዮ ኣብ ክፍሊ ኣብ ደገ ወፂኻ እውን ክትቅፅሎ ኣለካ። ስለዚ ኣነ እንታይ እየ ማዕዳ ዝህብ ማለት እዩ ነቶም፣ እወ፣ ኩሉ ግዜ ከምቲ ዓንተበይ ዝጠቐስኮ ማለት እዩ፣ ንሕና ኣብ መንጎና ጥራይ ክንእከብ የብልናን። ሓበሻ ምስ ሓበሻ ብቋንቋኻ ጥራይ ትዛረብ ተደኣ ኮይንካ መዓስ ኢኻ ደኣ ክትወሃሃድ? ስለዚ ክንኡ ክንከይድ ኣለና። ኣብ ከምኡ ዝሕግዝ ዝብሎ እንታይ ኣነ ማሕበራት ክህሉ ኣለዎ፣ ኣብቲ ፈርኣይን ክንኣቱ ኣለና። ከምቲ ዝበልኮ ዝተፈላለየ ነገራት ኣብቲ ሶሻል ከይድና ኣነ ፈርኣይን ክኣቱ ደልየ ኣለኹ እሞ ነታ ናትካ በራተሪንግ ድሕር ደኣ ኣነስ ኣብ ሓደ ፈርኣይን ክኣቱ ደልየ ተደኣ ኢልካያ ከም ትሕገዝ ኣነ ርግፀኛ እየ። ስለዚ ብዛዕባ እዚ ሰብ ክሓትት ኣለዎ ኢለ ይላቦ ማለት እዩ። ብተወሳኺ ከዓኒ ሓደ ሓደ ስራሕ ወይ ድማ ፕራክቲኩም ክንረኽበሉ ንኽእል ዌብሳይታት እውን ተማሊአ ኣለኹ። ኣብዚ ሕጂ ኣብ ኢንተርነት ዋላ ኣብ ጎግል ኣቲና እንድሕር ደኣ ንኣብነት ኣለ ብራንሸን ኢልና ወይ ድማ ኦንላይን ሽተለን በርዘ ኢልና እንተ ደኣ ኣቲና እዚ ትሪኦ ዘለኺ ብምሉእ ይመፀና ማለት እዩ። ኣብዚ ኣቲና ሕጂ ክንደይ እዚ ትሪኦ ኣለኺ ብምሉእ እዚ መፂኡ። ኣብዚ ኣቲና ኣብ ነፍሲ ወከፍ ዌብሳይት ኣቲና ፕራክቲኩም ድኻ ደሊኻ፣ ስራሕ ድኻ ደሊኻ፣ ንኣብነት ሕጂ ሜዲሲን ድኻ ደሊኻ፣ ናይ ሕክምና ድኻ ደሊኻ፣ ናይ ሆተል ዲኻ፣ ቱሪዝምስ ድኻ ደሊኻ፣ ኢንፎርማቲክ ድኻ ደሊኻ፣ ኣብ ዝተፈላለየ ብራንች ማለት እዩ በብፅላታቱ ስራሕ ክንረክብ ንኽእል። ስለዚ እዚአን ይብል። ብተወሳኺ ኣነ እውን ኣብ 2013 እዛ መፅሓፍ እዚኣ ብዓቕመይ ማለት እዩ ሓቲመያ ነይረ። እዚኣ እንታይ እያ ሕጂ ከምዚ ዲክሽነሪ ዘይኮነት ሲ መዝገብ ቃላት ዘይኮነት እንታይ ደኣ ኣብ ጁባኻ ተማሊእካ ክትከይድ ትኽእል መፅሓፍ ጀርመንን ጎኒ ጎኒ ትግርኛን ኣብ ዝተፈላለየ ቤት ፅሕፈት ኣብ ሶሻል ድዩ ኣብ ሕክምና ድዩ ኣብ ዝኾነ ባንሆፍ ድዩ ንኣብነት ሓበሬታ ናይ መጓዓዝያ ምስ ትደሊ ድዩ ዝተፈላለየ ነገራት ማለት እዩ ዝሓተም እወ እወ ከምኡ ኣሎ። እዚኣ ኸ ኣይ ሆፕ ማለት 2013 ሓቲመያ ሕጂ እኳ የብለይን መፅሓፍ ንምርኣያ ግን ከዕብያ ተኣሽሙሎ ምናልባት ንሓደ ሓደ ሰባት ደገፍ ተኾነት ከምኡ ዓይነት መደብ ኣሎ ማለት እዩ። እዚኣ ዳ ቀዳመይቲ? እዚኣ ቀዳመይቲ፣ እዚኣ ካልኣይቲ እያ። ሕጂ ኣብቲ ቀዳመይቲ ኤዲሽን ካልኣይቲ ሜላ እንታይ ፍልይ ጌርካ ኣለና ኣለኻ? ምክንያቱ እዚኣ ኣነ ከም ዝሪኣ ዘለኹ ኩሉ ብሰንተንስ ደረጃ እዩ ቆይሙ ዘሎ። ብራቮ፣ ሕጂ ኩሉ ብሰንተንስ እዩ። እዚ ከዓ እንታይ እዩ? ስለምንታይ ከምኡ ዓይነት ኣጠቃቅማ ናይ ሰንተንስ ነቲ ሰብ ኣይምህሮን እዩ። ጥራይ ኣውስቤንዲግ እዩ ዝኸውን፣ ምሽምዳድ ጥራይ እዩ። ሸምዲድካ ጥራይ ኢኻ ክትዛረብ ትኽእል። እዚ እንተሸምዲድካዮ ከመይ ጌርካ እንታይ ትብል እኹል እዩ። ግን ስለምንታይ ኣይነ ኮይኑ ስለምንታይ ኣይነን ዘይኮነ ግን ኣብዚ ኣይበርህን እዩ እቲ ሽሙ። ሕጂ ኣብዚኣ መለሳ ጌርካሉ ዶ ትኸውን? እወ፣ ሕጂ ካብቲ ናተይ ተመክሮ ክኸይድ ከለኹ ኣለና ዲ ግዜ? እወ፣ እዚኣ ናይ ግርማይ መልሳ እሞ ድሕሪ ናብታ ስራሕ ትብል ክንከይድና። እሺ፣ ሕራይ። ሕጂ እንታይ እዩ ማለት ዲክሽነሪ ሲ ዋላ ቀደም ኣብ ዓድና እንግሊሽ ክንመሃሮ ከለናስ ዲክሽነሪ ዘይነበሮ ሰብ መቸም እንድዒ። ሕጂ ኩሉ ግዜ እንታይ ኢኻ ትቀዳደም? ቃላት ክትሕዝ ኢኻ፣ ቃላት ኢኻ ትሽምድድ። ሕጂ ቃላት መሊኡ ኣሎ ርእስኻ። ድሓር ምስ ሓደ እንግሊሽ ዝዛረብ ሰብ ምስ ቀረብካ ግን እቲ ቃላት ከመይ ጌርካ ከም ተለጋግቦ ስለ ዝጠፋእካ ኣፍካ ተዓፂኻ ደው ኢኻ ትብል። በዚ ተመክሮ እዚ ሕጂ ኩሉ ግዜ ካብ ተመክሮ ክንመሃር ስለ ዝግባኣና ቃላት ኣይመረፅኩን። ምክንያቱ እቲ ሓሳባት እንድሕር ዳ ሒዝካዮ ንኣብነት ሓኪም ከይድካ ሲ ኣነ ይሓምም ኣለኹ እንታይ እዩ ፀገምካ ከምዚ ይገብረኒ ኣሎ። ኣብዚ እዚ ንኣብነት ቃንዛ እንተ ዳ ኢልና ቃንዛ ንሕና ቃንዛ ኢና ንብላ። ኣብዚ ግን ቃንዛ ዓይነታትን ኳሊቴት ዝብልዎ ኣሎ፣ ግራድ ዝብልዎ ኣሎ። ንቃንዛ ጥራይ ዘሎ መግለፂ ብጀርመን እንተዝነግረኪ ይገርመኪ ማለት እዩ። ስለዚ ኣብ ከምኡ ክትሕግዝ ኣለዋ ኢለ ስለ ዝኣመንኩ ማለት ብፍላይ ነቲ ከም ዝበልካዮ እቲ ግራማቲክ ድዩ ሬክሽራይቡንግ ድዩ ቀልጢፉ ክሕዝ ዘይክእል ሰብ መታን ነዚ ሸምዲዱ ክኸይዱስ ከምዝን ከምዝን እንተ ደኣ ኢሉ ሓሳባቱ ክገልፅ ኮይኑ ከምዚ ዓይነት መፅሓፍ የድልዮ ኢለ ስለ ዝኣመንኩ እየ። መለስ ኣለዋ ዶ እዚኣ ካብዚኣ? ኣብ ከምዚ ትብሎ ዘለኻ ጉዳይ እኳ የብላን። ምስ ዘለና ግዜ እስከ ነታ ናይ ስራሕ ከይተዛረብናላ ከይንሓልፍ ኣገዳሲት ስለ ዝኾነት ማለት ብዙሕ ግዜ እውን ጠቒስካያ ኣለኻ ንስኻ ሰብ ስራሕ ክደሊ ኣለዎ ገለ ንብል ኣለና። ብዙሓት ሰባት ከዓኒ፣ ከምዚ እንተ ደኣ ሰሪሕኻስ ናብ ሶሻል ስለ ዝኣቱ፣ ዋላ ተዘይሰራሕኻ እውን ኩሉ ሓደ እዩ፣ ምኽንያቱ ሰሪሕናዮ ዘይ ናብ ሶሻል እዩ ዝኸይድ ገለ ዝበሃል ነገር ኣሎ። ግን ዋላ እውን ኣብ ሶሻል ኮንካ ምስራሕ ኣገዳሲ ምዃኑ ከዓ ዓንተወይታ ሰበይቲ ከዓ ትጠቕሶ ነይራ ማለት እዩ። ሕጂ እንታይ እዩ ናይ ብሓቂ ምስራሕ ማለት ንሓደ ሰብ ወይ ከዓ ንሓደ ስደተኛ? እወ፣ ማለት ከምቲ ዝበልናዮ ምስራሕ ማለት ምውሃድ ማለት እንዲ ናብኡ ኢና ንመፅእ። ምኽንያቱ፣ እቲ ስራሕ ኣብቲ ምውሃድ እዩ ዝመፅእ። ብኻልኣይ ከዓኒ፣ ከምቲ ዝበሎ ማለት እዩ፣ እንድሕር ደኣ ድሕሪ ግዜ ሰልዲ ንኣብነት ሃልዩካ፣ ብዙሕ ሰልዲ ተልዩካ፣ ዋላ እውን ግድን ክትከፍሎ ኢኻ ማለት እዩ። ክፈል፣ በብዓቕምኻስ ክትከፍል ትግደድ ኢኻ ብሓፂሩ፣ ዋላ ኣብቲ ናይ ሶሻል ማለት እዩ። ከከም ገማይንዱ፣ ከከም ካንቶኑ፣ ናይ መኽፈሊ ኣይንሳሉንግሻይን እናሰደዱ ማለት እዩ። እንታይ ይገብሩኻ እዮም? ሕጂ ኩነታት፣ እቲ ናትካ ናይ ፊናንስየል ናትካ ኩነታት ወይ ድማ እቲ ናትካ ዓቕሚ፣ ተመሓይሹ ስለ ዘሎ ሲ ክፈሎ ኢሎም፣ ደብዳበ ወይ ፃውዒት የቕርቡልካ እዮም። በቲ ሓደ ወገን ክንሪኦ ከለና እቲ ስራሕ ከዓኒ ኩሉ ግዜ ንኣብነት ኣብዚ ዓዲ ሲ ዝኾነ ነገር ዋላ ንኣብነት ኣብቲ፣ ናይዚ ዓዲ መንነት ክትሕዝ ትደሊ። ካብ ካንቶን ናብ ካንቶን ይፈላለ እዩ። ግን ሓፈሻዊ ክንሪኦ እንተ ደኣ ኮይንና፣ እንድሕር ደኣ ናይዚ ዓዲ መንነት ክትሕዝ ኮይንካ ሶሻል ትበልዕ ሰብ ክትከውን የብልካን። ንኣብነት እዚኣ ዘይደሊ ሰብ ከዓ ዘሎ ኣይመስለንን ማለት እዩ። ሶሻል ትበልዕ እንተሃሊፍካ፣ ብፍላይ ሕጂ ካብዚ 2018 ወርሒ 1 ዝመፅእ ሓድሽ ሕጊ፣ ዋላ እዚ ናይዚ ዓዲ፣ ናይ ዘለናዮ ቦታ ከም ዝረኣኽዎ፣ ሎማዓንቲ እንተ ደኣ ሓቲትኪ፣ ሓፂሩ፣ ናይ መንነት ናይዚ ዓዲ ክትወስድ እንድሕር ደኣ ተመልክተ ሃሊኺ፣ ካብዛ ሎማዓንቲ ንድሕሪት ተመሊስኪ 3 ዓመት ሶሻል ሂልፈ ዝወሰድኪ ሰብ ክትኮኒ የብልክን። ስለዚ ሶሻል ሂልፈ እንድሕር ትወስድ ሃሊኺ፣ ስለዚ፣ ኣይምልከተክን እዩ ማለት ኣይኮነን እዩ። ሕጂስ ቅድሚ 3 ዓመት እውን ትወስድ ተነርካስ የለን፣ የለን፣ የለን። ኣብ ገለገለ ካንቶናት ከማን፣ ኦኬ፣ ሶሻል ተሓት ኣለኺ፣ መጀመርታ እቲ ዝወሰድክዮ ንዕኡ ከፊልኪ ምፅና ዝብሉ ካንቶናት እውን ኣለዉ። ስዊስ ፓስ ክትወስድ ተኮይንካ። ሕጂ እቲ ምስራሕ ብዘይካቲ፣ ሰሪሕኻ ርእስኻ ምኽኣል፣ ብቐንዱ፣ ከም ሰብ ንዓኻ ዝፈጥረልካ ውሽጣዊ ባህታ ወይ ከዓኒ ሰላም ብውሽጥኻ ተጸባይ ምዃንን ርእስኻ ምኽኣልን፣ ማለት ናይ ብሓቂ ነቲ ሰብ ኣብ ሞራሉ ክሳብ ክንደይ እዩ ኣገዳሲ? ኣብ ሞራሉ፣ ብጣዕሚ ኣገዳሲ እዩ። ምኽንያቱ ሓደ ሰብ፣ ከም ዝመስለኒ ዝኾነ ሰብ ካብ ሰብ ክነብር ዝደሊ ሰብ ኣይመስለንን ማለት እዩ። ተደኣ ተኻኢሉ ብክልተ እግርኻ ደው ክትብል ኢኻ ትደሊ፣ ደረትካ ነፊሕካ ክትከይድ ኢኻ ትደሊ፣ ዝተፈላለየ መሰልካ ከዓ፣ ክሕለወልካ ትደሊ፣ ግቡእካ ስለ ትገብር ዘለኻ ማለት እዩ። ምኽንያቱ ግቡእን መሰልን ጎኒ ጎኒ ስለ ዝኸይድ ማለት እዩ። ብተወሳኺ ክንሪኦ ከለና ከዓኒ፣ ብተወሳኺ ክንሪኦ ከለና ከዓ እንታይ እዩ፣ ሓደ ቀረፅካ ትኸፍል ሰብ ኢኻ፣ ትሰርሕ ተደኣ ሃሊኻ፣ ዋላ እውን እቲ ናይ ጥሮታ እትኸፍል ሰብ ኢኻ። ሳልሳይ እውን፣ ፔንስዮን ካሰ ዝብልዎ ኣሎ፣ እዚ እውን እናኸፈልካ ኢኻ ትኸይድ። እንድሕር ደኣ 100% ተደኣ ካብ ዝተወሰነ ካብ 20,000 ገለ ዓመታዊ፣ እቶት ተሊካ ግድን ኢኻ ትኸፍል። 50%፣ ኣስራሓይ ይኸፍሎ፣ 50% ከዓኒ እቲ ዝሰርሕ ሰብ ይኸፍሎ። በዚ ሕጂ እዚ ናትካ እንታይ ተጠራቐሚ ሕሳብ እዩ። ድሪተ ሶይለ ዝብሎ እዩ እዚ። ሳልሳይ ምስ ኣረካሲ ሳልሳይ ዓንዲ እዮም ዝብልዎ እሶም። ብጀካ እቲ ናይ ጥሮታ ማለት እዩ፣ ክውሕደካ ስለ ዝኽእል። ሕጂ ነዚ እውን ትሃንጽ ኣለኻ። ጽባሕ ንግሆ ንዓድኻ ክትከይድ ተደኣ ደሊኻ ጥራይ ኢድካ ኢኻ ክትከይድ። እንድሕሪ ከምኡ ሃልዩካ ግን ነዚ ሰልዲ እዚ እውን ሒዝካዮ ክትከይድ ኢኻ። ስለዚ ቅሙጥ እዩ፣ ምስ ወለዱ ዝእከብ ሰልዲ ክኸውን ከሎ ከምዚ ይኸውን ማለት እዩ። እወ፣ ፍሬዝጊ፣ ኣብቲ ኣተሓሕዛ ወይ ኣብቲ ስርዓት ኣተባባዒ ኣይኮነን ንስራሕ ዝብል ኣሎ በቲ ሓደ ሸነኽ ከኣ። ማለት፣ ሰሪሑ ዝኣቱን፣ ኮፍ ኢሉ ዝነብርን ማዕረ ክፍሊት ኣለዎ ይብል እሞ ነዝስ ብኸመይ ምገለጽካዮ? እወ፣ ሕጂ እዚኣ ዘረባ እዚኣ ሓቂ ሓይሽ፣ ብዝበለጸ ናይ ስነ ልቦና ክኢላ ሰብ እዩ ክምልሳ ዝኽእል። ምኽንያቱ እዚኣ እንታይ እያ መሲልካ ናይ ራእያ ጉድለት እየ ዝብላ። ማለተይሲ ሓደ ሰብ፣ ከምኡ ዓይነት ኣረኣእያ እንተ ደኣ ሃልይዎ፣ ዋ፣ ብሓጺሩ ሰብ እዚ ሰነፍ ስለ ዝኾነ ኢኻ ክትብሎ ትኽእል። እንታይ ኢኻ እሞ ክትብሎ? ሓደ ሰብ እስኻሲ ክትሰርሕ እናኸኣልካ፣ ጥዕና ተልዩካ፣ ዓቕሚ ተልዩካ፣ ክትሰርሕ ዘይትደሊ እንተ ደኣ ኮይንካ፣ መጀመርታ፣ ናይ ባህሪ ለውጢ ዘድሊ እዩ ዝመስለና ኣነ። ምኽንያቱ ከም ኣብ ሓደ ሕብረተሰብ ሲ ኣፍራይ ዜጋ ክትከውን ዝግባኣካ እንድሕር ደኣ ትሸኸም ሕብረተሰብ ትኸውን ሃሊኻ፣ ሕማም ኢኻ ክትብሎ ትኽእል። I don't know፣ ማለት ናይ ርዲት ጸገም እዩ፣ ናይ ርዲት ጸገም እዩ። ኩሉ ሓደ ኸ ኣይኮነን፣ ኩሉ ሓደ ኣይኮነን። ሓደ ተመጽዋቲ ኢኻ እንድሕር ደኣ ኣብ ሶሻል ሃሊኻ ማለት እዩ። ዋላ ንባዕሉ ኸቲ እንታይ ትገብር ኣለኻ፣ ናበይ ትኸይድ ኣለኻ፣ ምቁጽጻር ማለት ልክዕ ምቁጽጻር እዩ። ምኽንያቱ እንድሕር ደኣ ንስኻ ሰብ ይረዳእካ ሃልዩ ደው ኢሉ እንታይ ትገብር ኣለኻ፣ ናበይ ኢኻ፣ ከመይ ኢኻ፣ እንድሕር ንስኻ ትሰርሕ ሃሊኻ ግን ኣብ ደስ ዝበለካ መደባትካ ክትሰርሕ ትኽእል ኢኻ፣ ደስ ዝበለካ ክትገይሽ ትኽእል ኢኻ። ዝተፈላለየ ነገር ዋላ እውን እቲ ዝሕገዘካ ሓገዝ ከዓ ሓቂ እዩ ማለት ከምዚ ወርኪንግ ፑር ዝበሃል ከምዚ ናይ ዓዲ ናይ ሕቡራት መንግስታት ኣሜሪካ ኣሎ። እናሰራሕካስ ድኻ ማለት እናሰራሕካሲ ሶሻል ሂልፈ ትውስኽ ኩነታት እዩ። እንታይ እሞ ክትገብር ኢኻ? ቆልዓ ተብዝሕ ወይ ሞያ ይገበርካን እቲ ዝወሃበካ ገንዘብ እኹል ስለ ዘይኮነ ታይል ኡንተርሽቱጽን ብኸፊል ሓገዝ ትወስድ። እዚ ማለት ግን ኩሉ ግዜ ዋላ ኸማን ከም ዝገርመካ ኣብቲ መጽናዕቲ እውን ገሊጸዮ ኣለኹ። እዚ ብፍላይ ኣብ ካንቶን ግራብንደን ኣብ ከባቢ ሚተልቡን ዝበሃል በዚ ናይ ቱሲስ ከባቢ 60 ሚእታዊት ኤርትራውያን ይሰርሑ እዮም። 60 ሚእታዊት ግን እቲ ደሞዝ እኹል ስለ ዘይኮነ ከፊል ሓገዝ ይግበረሎም፣ ታይል ኡንተርሽቱጽን ማለት እዩ። እምበር እዞም ሰባት እዚኣቶም ሰብ ስራሕ እዮም፣ ቆልዑ ስለ ዘለዎም፣ ስድራ ቤቶም ስለ ዘለዎም፣ በቲ ዝረኽብዎ ደሞዝ ነቲ ወጻኢታት ናይ ወርሒ ክኣክል ስለ ዘይክእል ናይ ግድን ተወሳኺ ሓገዝ ይግበረሎም። ስለዚ እዞም ሰባት እዚኣቶም ግን ሕጉሳት እዮም፣ ዝግብኦም ነገር ይገብሩ ኣለዉ። ሓቀይ ዝግብኦም ነገር ይገብሩ ኣለዉ። ግብኦም ከዓ ብስነ ስርዓት ክሓቱ ይኽእሉ። ስለዚ ዕብየት ቁሩብ ብቁሩብ እዩ ማለተይ፣ ኣነ ከምኡ እዩ ዝርዳእኒ። እሞ ፍረዝጊ መቸም ምሳኻስ 45 ደቂቃ ኣይኮነን፣ ሰዓትን ፈረቓን እውን ተዛሪብና ብዙሕ ነገር፣ ብዙሕ ቁም ነገር ክንከስብ ምኽኣልና መስለኒ። ምናልባት ንሎሚ ኣብዚ ክንዛዝም ኢና። ኣብ ቀጻሊ ግን ኣብ ብዙሕ ምስ መጽሓፍትኻ ይኹን ምስ ካልእ ዝተረፈና ሓሳባት ደጊምና ክንራኸብ ተስፋ ገብር። ንሎሚ ስለ ዝሃብካና ኩሉ ሓበሬታ ብሽም ኩሎም ሰማዕቲ የመስግነካ። የቐንየልና። ዝኸበርኩም ሰማዕትና፣ ንሎሚ ኣዳሊናዮ ዝነበርና ትሕዝቶታት መደባት ሬድዮ ብርሃን ኣብዚ ክንዛዝም ኢና። ምሳኻትኩም ኣብ ማዕበል ዝጸናሕና ግርማይ ኣስፍሃ ዓንቂ፣ ዓብዱ መሓመድ ዓንዱ፣ ሳባ ገብረ መስቀል፣ ኣብሰራ ተወልደ፣ ከምኡውን ዕዱም ጋሻና ፍረዝጊ ጋይም ብምዃን ኣብ ዘዘለኹሞ ሰናይ ንምነ። ሰላም ቅነ። ኮይንና ድዩ ተፋቒርካ ምፍላይ ክኸውን ትወረ? ኮይንዋ ድዩ ክበሃል ነበረ? ኮይንና ድዩ ተፋቒርካ ምፍላይ ክኸውን ትወረ? ኮይንዋ ድዩ ክበሃል ነበረ? ጃልባይ ዶ ኣይነበርክን ኣብ መላእ ኣካለይ ኮንክ ተንሳፍፊ መርከበይ? ንማዕበል ሂብክኒ ጸፍዒ ትዝታታት መዕለቢኡ ኮይኑ ሓሳበይ። እመንኒ ፈሊጠየ ኣለኹ፣ እመንኒ ልብኺ ዝጸሮ፣ እመንኒ ገጽኪ ነጊሩኒ፣ እመንኒ ልቢ ዝቐበሮ፣ እመንኒ ኣጥቢቐ ኸይሓትት፣ እመንኒ መልስኺ ፈሪሐ። ኣፍቂርኪ መስለኒ ንኻልእ፣ ፈቲኺ መስለኒ ንኻልእ፣ ልበይ ግን ጌና እዩ ይዛሪ፣ መሊሰ ፈትወኪ ኣብ ፍቕሪ ወይ እመንኒ። ኣካላተይ ዶ ኣይነበርክን ንጽምዋ ትጥሕሲ፣ ኣብዛ ልበይ ትሕምብሲ። ሕጂ ደኣ ታይ ተረኽበ ናበይ ናበይ ትቕልሲ፣ ድሕሪት ገጽኪ ተመለሲ። ኣየ እጃ ኽባ ትጠዓሲ። ሙናዬ እንታይ ክብለኪ ሙናዬ፣ ካብ ምንባሕ ሓሊፈ ሙናዬ፣ ንብዓት ቃላት እኮ ሙናዬ፣ ብልቢ ዝተጻሕፈ ሙናዬ፣ ሙናዬ፣ ሙና። ኮይንና ድዩ ተፋቒርካ ምፍላይ ክኸውን ትወረ? ኮይንዋ ድዩ ዝበሃል ነበረ። ኮይንና ድዩ ተፋቒርካ ምፍላይ ክኸውን ትወረ? ኮይንዋ ድዩ ክበሃል ነበረ? ጃልባይ ዶ ኣይነበርክን ኣብ መላእ ኣካለይ ኮይንኪ ተንሳፍፊ መርከበይ? ንማዕበል ሂብክኒ ጸፍዒ ትዝታታት መዕለቢኡ ኮይኑ ሓሳበይ። እመንኒ ፈሊጠዮ ኣለኹ፣ እመንኒ ልብኺ ዝጸሮ፣ እመንኒ ገጽኪ ነጊሩኒ፣ እመንኒ ልቢ ዝቐበሮ፣ እመንኒ ኣጥቢቐ ከይሓትት፣ እመንኒ መልስኺ ፈሪሐ። ኣፍቂርኪ መስለኒ ንኻልእ፣ ፈቲኺ መስለኒ ንኻልእ፣ ልበይ ግን ጌና እዩ ይዛሪ፣ መሊሰ ፈትወኪ ኣብ ፍቕሪ ዋይ እመንኒ። ኣካላተይ ዶ ኣይነበርክን ንጽምዋ ትጥሕሲ፣ ኣብዛ ልበይ ትሕምሲ። ሕጂ ደኣ ታይ ተረኽበ ናበይ ናበይ ትቕልሲ፣ ድሕሪት ገጽኪ ተመለሲ። ኣየ በጃኺ እባ ተጣዓሲ። ሙናየ እንታየ ክብለኪ ሙናየ፣ ካብ ምንባዕ ሓሊፈ ሙናየ፣ ንብዓት ቃላት እኮ ሙናየ፣ ብልቢ ዝተጻሕፈ ሙናየ፣ ሙናየ፣ ሙና። ዘልኣለም ብፍቕሪ ክነብር ኢልክኒ፣ ዓመት ምጽማማ ስኢንኪ መስለኒ፣ ልብኺ እንድዕላ ማዕረ ኣብያትኒ። ኣካላተይ ዶ ኣይነበርክን ኣብዛ ልበይ ትሕንቅቒ፣ ከምዛ እኽሊ ትናፍቒ፣ ኣማኒተይ ዶ ኣይነበርክን ዝሓመልኪ ትሓምለይ፣ ዝሞተልኪ ትሞትለይ። ዋይ ሙና፣ ሙናየ፣ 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 ሙናየ። ዘልኣለም ብፍቕሪ ክነብር ኢልክኒ፣ ዓመት ምጽማማ ስኢንኪ መስለኒ፣ ልብኺ እንድዕላ ማዕረ ኣብያትኒ። ኣካላተይ ዶ ኣይነበርክን ኣብዛ ልበይ ትሕንቅቒ፣ ከምዛ እኽሊ ትናፍቒ፣ ኣማኒተይ ዶ ኣይነበርክን ዝሓመልኪ ትሓምለይ፣ ዝሞተልኪ ትሞትለይ። ዋይ ሙና፣ ሙናየ፣ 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 ሙናየ። ዘልኣለም ንፍቕሪ ክነብር ኢልክኒ፣ ዓመት ምጽማማ ስኢንኪ መስለኒ፣ ልብኺ እንድዕላ ባዕላ ኣብያትኒ። ኣካላተይ ዶ ኣይነበርክን ኣብዛ ልበይ ትሕንቅቒ፣ ከምዛ እኽሊ ትናፍቒ፣ ኣማኒተይ ዶ ኣይነበርክን ዝሓመልኪ ትሓምለይ፣ ዝሞተልኪ ትሞትለይ። ዋይ ሙና፣ ሙናየ፣ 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 ሙናየ።